ወዲ ሓድሽ የለን። ሕጂ እኳ ጠቕላላ ከማን ወፂኣ። መን ኣለካ? ገለ ተሰቒሉካ ክኸውን ተስፋ ገብር። ነውሸት ብክታዕ። መርሓባ፣ መርሓባ፣ መርሓባ። ኣለኹ፣ ኣለኹ። ኣየምሰ ኩሎም ምሸት ናይ ብሓቂ ማለት ብዙሓት ሰባት ክንእድዎ ይሰምዕ ኣለኹ ሰብኣይ እዚ። ኣነ ግን መፅየ ብኸምኡ ኮ ምክንያቱ ዝተሓተተ ከይምለ እንታይ ተሓተተና? ብርኩታ ንስኻሲ ሽምካ መሪፅካ በቃ ብርኩታ ኢልካያ በቃ። ኣነ ክዛረብ፣ ኣነ ከፃንሓኩም እየ ክሳብ ወዲ ሓድሽ። መርሓባ፣ መርሓባ። እወ፣ እመሳሰሎ ኸውን ንወዲ ሓድሽ። ወዳስ ነብሱ ከይትብሉ እምበር ወዲ ሓድሽ ቁኑዕ ሃገራዊ፣ ብሓፂሩ ሲ እቲ መንፈስ ናቱ ብጣዕሚ ደስ ዘብለካ፣ ርእይቶታት እንዳረኣየ ደይዛረብ፣ ንሰባት ክሕጉስ ኢሉ ደይዛረብ። ኣደኖ ከምዚኦም ውሒዶም ኣለዉ። እቲ ዘሐጎሰኒ ናይ ሰብ እዚ በቃ እቲ ክዛረብ ከሎ ንባዕሉ ወልተኽተኽ የብሉን፣ ወታእታእታእ እንዳበሉ ዝዛረቡ ክልተ መንታ ርእሶም ኣይኮነን። ካብቲ ዘሐጎሰና ንከምዚ ዓይነት ሰብ እዩ ደስ ዝብለኒ። ብዘይገድስ እቲ ናቱ ትምህርቲ፣ ብዘይገድስ እቲ ናቱ ማዕረግ ኣብቲ ታሽሙ፣ ዋላ ካብቲ ወዲ ፅብሃ ዝብሎ ናቱ ሓላፊ ይበልፅ። ግን ሓንቲ ነገር እሱ ምስ መፀ ዝሓታ ሓንቲ እያ። ወዲ ፅብሃ ካብ ስልጣኑ ደይ ምውራዱ ክሳብ ሕጂ እሳ ቁሩብ ድምልስ ኣይመስለንን። ምክንያቱም ወዲ ፅብሃ እውን ዳርጋ ኢሳያስ እዩ ተቐይሩ ዘሎ። ፍልልይ የብሎምን። ግን እዚ ሰብ እዚ ብጣዕሚ ኣድኒቐዮ፣ ንፉዕ እዩ። ልዕሊ ኩሉ፣ ልዕሊ ኩሉ እቲ ዘምፅኦ ነጥብታት፣ ወብርኩታይ ነበርካን እምበር ብሓቂ ማእኸላይ ንኩሉ ሰብ እውን ብቕንዕና ክኸይድ ዝኽእል፣ ንኩሉ ሰብ እውን ደሰማምዕ እዩ። ምናልባት ነቶም ተሮሪስት ከሰማምዖም ኣይክእልን እዩ። ብክልቲኡ ወገን ዘለዉ ተሮሪስት፣ ብወገን ህግደፍ ዘለዉ ይኹኑ ብወገን ደንበ ተቃውሞ፣ ክልተ ዓይነት ተሮሪስት እዩ ዘለና፣ ግብረ ሽበራ። ንክልቲኦም ግብረ ሽበራ ክሰማምዖም ኣይክእልን ይኸውን። ነቶም ግን ሓሲቦም ዝኸዱ ሰባት እዚ ሰብ እዚ ብጣዕሚ ደስ ዘብል ሓቂ ኣብ ቦታኣ ደምፅኣ እዩ። ከም ሰብ እውን ፈትየዮ። ከምዚ ዓይነት ሰባት እንተበዚሖም ኣለዉ እንዲዮም የለውን ኣይብልን እየ፣ ግን እቲ ሃገር እውን ሰብ ከም ዘለዋ ትርኢ። ምክንያቱም ሎሚ ፕሮፌሰር ኣይኮነን ዘድልየና ዘሎ፣ ዋላ ዶክተር ፕሮፌሰራት እዮም ውሑድን ብዙሕን ሕማቕን ዝዛረቡ ዘለዉ። ሶ ከምዚ ዓይነት ሰብ ኣነ ብልበይ የደንቆ። ከም ጋሻ እውን ሕድሪ ጀጋኑና ዮሃና ቪቫ ዝበልኩኹም፣ ከም ጋሻ እውን ብሉፅ ጋሻ ኣምፂኹምልና። መንታ ርእሲ ዘይብሉ ግን ከኣ ሓቂ ዝዛረብ፣ ኣብ ኤርትራውነቱ ኣሚኑ ሓቂ ዘምፅእ ሰብ ኣምፂኹምልና እሞ፣ ብጣዕሚ ደስ ዘብል እዩ በሃላይ ኣነ። እቲ ናቱ ሪኮርድ ፅቡቅ እዩ ብጣዕሚ። ኣብቲ ምጅማሩ ኣነ ቁሩብ ኣታታይ ገለ ብል ነይረ። ድሓራይ ግን ብፍላይ ኣብቲ ሕቶታት ክመፅእ እንከሎ ናይ በዓል ህዝበይን ካልኦትን ሕቶታት ሰናይ ናተይ በቃ ዘዝተሓተቶሲ በቃ ብትኽክል እዩ ሃሪምወን እዩ ዝብል ታርጌት እዩ ድሃርም ነይሩ። ልዕሊ ኩሉ ደሐጎሰኒ ከዓኒ ኣዘራርብኡ ከም ተራ ሰብኣይ ኮይኑ እዩ ዝዛረብ። ኣይ ቲንክ ኣነ ብዙሕ ግዜ እንታይ እየ ድብል፣ ኣነ ንሰብ ነቅፍ እየ፣ ሶሪ። ጌጋ ክኸውን ይኽእል፣ ግን ክላ ፖለቲካ ኣይረኣኹን እየ ድብል ኣብ ዝኾነ ገዛ። ሕጂ ግን ናይ ፖለቲካ ኣምር ዘሎ ሰብ ርእየ። ክሳብ ሕጂ ዝርእዮም ፖለቲካ ደይኮነ ስቕ ኢልካ ጥውይዋ እዩ። ፖለቲካ ኣይረኣኹን። መንታ ርእሲ ገለመለ። ማለት ስቕ ኢልካ በቃ ወላ ሓንቲ። ናይዚ ግን ብስለት ናይ ፖለቲካ ከም ዘለዎ ብሓፂሩ ኣነ ኣድኒቐዮ። He's a politician፣ ናይ ብሓቂ ፖለቲሻን እዩ። እንታይ ከም ዝዛረብ ዝፈልጥ እዩ፣ እንታይ ከም ዝምለስ ዝፈልጥ እዩ። ልዕሊኡ ግን ናይ ብሓቂ ከዓ ሃገራዊ እዩ፣ ህዝባዊ እዩ ከዓ። ክልቲኡ ሃገራዊ እዩ፣ ህዝባዊ እዩ። ቀዳምነት ህዝቡ ሰሪዑ፣ ቀዳምነታት ጉዳየይ ጉዳይ ህዝበይ ምባሉ ብጣዕሚ ኣድኒቐዮ። ምክንያቱም ህዝቢ ተሎ እያ ሃገር ዘላ። ካልእ ከዓ ንሃገሩ ከዓ ዋጋ ዕዳጋ ድውዲ ንኩሉ ከማልእ ድኽእል ጋሻ ኣምፂኹም። ንክልቲኡ ህዝቢ ዝፅበዮ ዘማልእ እዩ። ንመን ኣይሰማምዖን እንተልኩምኒ፣ ነቶም ተሮሪስት ናይ ደንበ ተቃውሞን ነቶም ተሮሪስት ህግደፍን ክሰማምዖም ኣይክእልን እዩ። ንዓይ ተሰማሚዑኒ ኣሎ። I'm sure ንዓይ ኣብ ዘለና ብዙሓት ቶም ዝነበርና፣ ኣነ፣ ሰናይ፣ ህዝበይ፣ መን ኩላትና ኣብ ዝነበርና፣ ኣኽሊሉ መብራህቶም ተሰማሚዑና ኣሎ። ምክንያቱም ከምዚ ዓይነት እዩ። ስለዚ ፅቡቅ እዩ፣ የተባብዓካ እዩ ከማን ንክትዛረብ፣ ብጣዕሚ ደስ ዘብለካ ሰብ እዩ። ስለዚ ኣደኖ ሓሽሻይ ኢልካ ተዓዊትካሉ ዋላ ሓድነትና ኣይፈለጥናን። ነዚ ጋሻ ዘምፅኦ ግን እሱ ባዕሉ እውን ዕዉት እዩ፣ ፅቡቅ ጋሻ እዩ መሪፀ እየ ዝብል። ሓንቲ ደስ ዘይበለትኒ ጋሻ ማይ ክሰቲ ዋዛ ምስ ቁም ነገር ማይ ስተ ዘይምባልኩም ቁሩብ እዚኣ ጌጋ ናትኩም እያ። ታይም ሊሚት ኣብቲ መልሲ ዝቦ ዝነበረ ድማ ኣብኣ ቁሩብ ትለይ ብቆሳ ኣድላይ እንዲ ሕቶታት ቁሩብ ኣንዊሑ ይምልሶም ነይሩ። ኣብ 5 ደቂቕ ዝምለሱ 10 ደቂቕ ወስዶም ነይሩ። ስለዚ ኣብ ሕቶታት ቁሩብ ሕፅር ተዘብሮ ነይሩ። ንዓና እውን ፅቡቅ እዩ። ምስቲ ፅቡቅ ንእዶ ዘለና ኣሰልቻዊ ኣይምኾነን። ምክንያቱም ሕቶ ተነዊሑ ቁሩብ ኣይመፀን ዲ ጋሻ ጋሻ እለየኒ ሓሻይ ጋሻ ካልእ ዓዲሞም እዩ ከይሃድም። ኖ ኖ። እለየኒ ኢኻ። መፂ ኣሎ። ሓነይ መፂ ኣሎ። ሕጂ ሕዛ ክንብሎ ኢና። ስለቲ ሓደ ያ ኦኬ። ማይክ ፍሪ፣ ማይክ ፍሪ። ፅቡቅ ይሕዎ ኣሎ። ግን ናብ ትርኢቱ ሕቶ ክንከይድና እዚኦም ዘለዉ ሰባት ናቶም ምልስ ምልስ ከብል ናይ ቦታ ክንሰምዕ ናይ ድሮማ ኣቡ ሰላሙን ሰለስቲኹም ሕተቱ እሞ ብድሕሩ ናብቲ ርእይቶ ንሱ እውን ሓንሳብ ክሰምዕ ገምጋሙ ክፈልጥ። ወዲ ሓድሽ ሰምዓኒ እንድሕር ደኣ ሃሊኻ ኮንካ ሚክ ክትሕዛ ኢኻ። ብድሕሩ እዞም ሰለስተ ሕቶ ክትምልስ ኢኻ ማለት እዩ። እቶም ኣብ ሪጋ ዘለኹም ሰለስቲኹም ሕዝዋ። ሕቶኹም ኣቕርቡ። ኦኬ፣ ሓራይ ኣለኹ ዶ? ኣለኹ ዶ ሓሽሻ? ኣለኻ ኣለኻ። ሓራይ እሞ በል እወ እታ ሓንቲ ምስ ጀመራ እንዲ ታሕተይ ኣቋሪፃቶ ሕፅር ወላ ከብለን። ኣነ እንታይ እየ ክብል ዝደሊ፣ ሓደ እቲ ብዙሕ ግዜ ኣብዘን ውድባትና ሓባራዊ ሽግር ዘሎ ብደረጃ መሪሕነት ኣዝዩ ትካላዊ ኣሰራርሓ የለን ዝብል እዩ። ሓደ ካብኡ ኣብ ስምረት እዚ ዓይነት ሃጓፋት ረኺቡ ዝብሉ ኣባላት ስምረት ነበራት ይኹኑ ካብቲ ቀንዲ ንስምረት እውን ከምቲ ዝጀመረቶ ዘይ ሶ ሃገረይ ሕጂ ተመሓይሻ ደ? ኣሃ እወ ቅድም እስከ ሰምዓካ ምንታ ንሱ። ያ ፅቡቅ ኣላ። ኦኬ፣ ሰምዓካ ኣሎ፣ ሰምዓካ ኣሎ። በቃ ቀፅል። ሶሪ። ሓራ ኣሰራርሓ እዚ ኣብ ዳርጋ ኩለን ውድባትና ዘሎ ሽግር ብምዃኑ ብፍሉይ ድማ ከምቲ ስምረቶ ዳርጋ ኩሉ ተስፋ ተነቢሩሉ ነይሩ። ግን ሓደ ሽግር መብዛሕትኡ ሰብ ዝብሎ ብዛዕባ እቲ ደረጃ መሪሕነት ትካላዊ ኣሰራርሓ የብሉን ዝብል እዩ። እዚ ብኸመይ ትብድህዎ? ተበዲሁ ድዩ ወላ ገና ኣብ ምብዳህ ዘሎ ሽግር እዩ? ካልኣይ እተን ቻርተራት ኢለ ሓቲተካ ነይረ፣ እንታይ ማለት እየ? ንኣብነት እዚ ውድብ ስምረት እዚ ምስ ካልኦት ናይ ብሄራት ውድባት ይሰርሕ ድዩ? ይሰርሕ እንተ ደኣ ኮይኑ ብኸመይ ኣገባብ እዩ ዝሰርሕ? እንተ ደኣ ነዚ ዓይነት ኣወዳድባ እዚ ሃገራዊ ውድብ ጥራይ ዝኣምን እንተኮይኑ ኸ ብኸመይ መንገዲ እዩ ዝኹንኖ ማለት እዩ? እዚኣ ምስኣ ካልእ እቲ ንኣብነት መሰል ናይ ብሄራት ክብል እንከለኹ ኣብቲ ናትኩም ቻርተር ንኣብነት መሰል ብሄራት ክሳዕ ምፍንጫል ዝድግፉ ካልኦት ውድባት ኣለዉ፣ ነዚ ዝኹንኑ ኣለዉ። ስለዚ ስምረት ነዚ ብኸመይ መንገዲ እዩ ዝሪኦ? እዚአን እንተን ሕቶይ ነይረን። ምናልባት ተረዲኤናኻ። ቴንኪ ናባኹም የቕነሊ ሓሻይ ማይክ ፍሪ። ኦኬ፣ ድሮም ድሮሞ ኣለኻ ዶ? ሕዛሚ ሕቶኻ ኣቕርብ። ድሮሞ የለኻን? ኦኬ፣ ብርኩታ ዓርከይ ንዓስ ክበል ሕዛ። ኣለኹ ዶ? ደርሞ ደርሞ ክስታይ ከይከውን ምናልባት ርእይቶ ከይከውን ኣምስዩ ስለ ዝኾነ ይስማዕ ኣለኹ ዶ ኣነ? ኦኬ፣ ስማዕ ኣለኻ። መርሓባ መርሓባ መርሓባ። ሰላም ወዲ ሓድሽ፣ እንኳዕ ደሓን መጻኻ ኸንብለለይ ሰዓት 12። ምናልባት እዛ ናተይ ሕቶ እንድሕሪ ተሓቲታ ስገራ ኢኻ። ኣብ ሪኮርድ ክንሰምዕ ስለ ዝኾንና ምስጋር ጽቡቕ እዩ። ናብኣ ይመልሰ። ኣነ ክብለካ ደልየ ኣብ ስምረት ምንቅስቃስ ዝኾነ ሰብ ብድልየቱ ይመጽእ፣ ክወፅእ ከሎ ድማ ብድልየቱ ይወፅእ ገለ ኢልካ። እወ ኩሉ ሰብ ብድልየት ናቱ እዩ ድኣቱ። ክወፅእ ከሎ ግን ንኣብነት ሓደ ሰብ ክጠቅስ እየ፣ ብናቱ ማለት ስምረት ወኪሉ ደይኮነ ሓሳቡ ስለ ዝሃበ ግን ክስጎግ ርኢናዮ። ንኣብነት ሕጂ ኣብ ደገ ከለኹም ከምዚኣ እንድሕር ደኣ ጌርኩም ፅባሕ ኣብቲ እወ ኣድማስ እወ ወዲ ሃብተስላሴ፣ ዮናስ ሃብተስላሴ እያ። ገና ኣብ ኢትዮጵያ ከለኹም ኣብ ከምዚ ደረጃ እንድሕር ደኣ ወዲቅኩም፣ ጽባሕ ስልጣን እንድሕር ሒዝኩም ከ እንታይ ኩን ክትደግሙ ኢኹም ማለት ኣይተረርኩምን ዶ? ሰብ ሓሳቡ ክገልጽ ደሃብኩም ኣብዚኣ እንታይ ሽሞ መብርሂ ክትበኒ ደልየ። ምናልባት እንድሕሪ ተዛሪብካያ ስገራ ኢኻ። ኣይ ስለ ዘየምሳኹ ኣነ። ማይክ ፍሪ። ምናልባት ኣገርግረና ዘለኻ ኣገርጊርዎም ቀሊል እዩ። እዚኣ ደኣ ኣነ ከማን ምቆረፅኩኻ። ዓቕሚ ስኢና እምበር። ንዓና ይበለ መን ኢኻ ዘለኻ ሓንቲ ሕቶ። ድሮም ኣለኻ ዶ? እንታይ ደኣ ኮይና ኣብያ ትብል ኣላ? ክሓትት እኮ ውዒሉ ይኣኽሎ። ድሮም ደኣ ውዒሉ እንድዩ ኣብዚ ገዛ። ብዙሕ ሓቲቱ እዩ። እወ፣ ንሱ ሓቲቱ እዩ። ካልኣይ ንቕድመና ሰለስተ ከማልአን ስለ ዘለና ኢና። ኦኬ። ሓቀኛ ብርሃን። ሓቀኛ። ኦኬ። ወዲ ሓድሽ እዚአን ሕቶ ድሕሩ ስኻ ናይቲ ህዝቢ ሰምዕ ኮፍ ኢልካ ክልተ ሕቶ እዚአን እየን ነይረን። የቐንየለይ ኩልኹም። ኣንተቦ ኣብ ናይ ሰምሃር ኣይመለስኩሉን። ዋ፣ እንታይ እዩ እታ ኣንተቦ ሓቲዋ ነበር ተቖሪፃ። ኣነ ሰምሃር እንታይ መስለካ? ኣነ ናይ ውልቃዊ መርገፂ እየ ዝገብር። ህይወተይ እንድሕን ህዝቢ ክወፍያ ኣለኒ ኢለ ወሲነ፣ ልዕሊ ህዝቢ ዝኸበረ ነገር የለን ኣብዛ ዓለም። ህዝቢ ዝለዓለ ዝኸበረ ኣብ ትሕቲ ኣምላኽ ማለት እዩ። እንድሕር ህይወት ብቕንዕና ንህዝቢ ተወፊ ኮንካ፣ ኣብ ኩሉ መርገፂካ ቅኑዕ ክትከውን ኣለካ እዩ ዝብል ኣነ። ብቕንዕና ክትገልግል ክትክእል ኣለካ። እንድሕር ብቕንዕና ዘይተገልግሎ ኮንካ ነቲ ህዝቢ፣ እቲ ሂብካ ዘሎ ሓላፍነት ብሓደራ ክበሉ ክትክእል ኣለካ። እንካ እታ ህዝቢ እዛ ስልጣን እዚኣ ረኪብካ ኣለኻ። ኣነሲ እዛ ዘላትኒ መዓርግ ህዝቢ፣ ንህዝቢ ከገልግለላ ህዝቢ ይሂብኒ። ኣብ ዝሓለፈ ነፊዕካ ብሄር ከስርሕካ እሞ እዚኣ ትግባእካ ህንካ፣ ድሕሪ ሕጂ ኣይትሕመቕ ኢሉ እንተ ደኣ ሂብኒ እታ ሓላፍነት እታ ስልጣን፣ ከገልግለላ ኣለኒ ብቕንዕና። ህዝቢ ከብክየላ ክውን ህዝቢ ይሂብኒ። ንዑ ክርግፀላ፣ ንዑ ክፈራርሓላ ክውን እታ ስልጣን፣ እታ ሓላፍነት ሂብኒ ዘላ። ዝያዳ ክስዋእ ነታ ሃገር፣ ነታ ሓለዋ ዋርድያ ክኾነላ እዩ ሂብኒ። ስለዚ ህይወተይ ንህዝቢ ህብ ኣለኒ እንድሕር ኮይነ፣ ኣብ ኣተሓሳስባይ ህዝባዊ ኣተሓሳስባ ክውንን ክኽእል ኣለኒ። ልዕሊ ዓቕመይ ዝኾነ ነገር ልዕሊ ዓቕመይ እዩ። ዓቕመይ ዘፍቀዶ ነገር በዘይ ተጎላባነት ቀልዓለም ህዝቢ ከገልግሎ ክኽእል ኣለኒ። ከምኡ ዝብል መርገፂ እዩ ዘለኒ። እስቲል ክሳብ መጨረሻ እውን መርገፂ ንሱ እዩ ማለት እዩ። ይገሎ? ሕጂ ኩልና ከዓ ነናህና ኣተሓሳስባ ኢና፣ ደቂ ሰባት ኢና፣ ብዙሕ ኣተሓሳስባና። ካባይ ዝሕይሉ ንፉዓት ኣለዉ፣ ክንደይ ውፉያት ኣለዉ። ከማይ ኣሎ፣ ካባይ ታሕቲ ክህሉ ይኽእል እዩ ማለት እዩ። ማለትሲ፣ ኣነ መዐቀኒ መቸም ኣነ ከምዚ እየ ኣይብልን። ኣበይ ዝዕየሮ ኣብቲ ህዝቢ እየ እታ ነፍሰይ ወሪዳ ዋጋ ዕዳጋ ክትግበር ኮላ እንታይ ይመስል ከም ሰብ ኣተሓሳስባይ ዘለኒ ኣኽብሮት ኣብ ህዝቢ፣ ስልቲ ህዝቢ ዝዕይረኒ ኣነ ክዕይር ኣይክእልን እየ። ምክንያቱ ህዝቢ እዩ መስትያትካ ማለት እዩ። ንሱ ከዓ በቲ ዝገብሮ ሓቀኛ ኣበርክቶ ቅኑዕ ድዩ ቅኑዕን ከዓ እቲ ህዝቢ ዝህበኒ መልሲ ካብኡ እየ ዝረኽቦ ማለት እዩ። ዝተኻእለኒ መጠን ከዓ የቐንየለይ። እቲ ዋጋ ኣይበቃዕኽዎን ግን ክቡር መጠን ነብሱ ክብረካ፣ ሕሱርካ መጠን ነብሱ ሕስረካ ስለ ዝኾነ፣ ስለቲ ኩሉ ዝሃብካዮ ወይ ዝሃብኩሞ ታሪኻት ጉዳይ ብልቢ እየ ዘመስግን ማለት እዩ። ኣይ ሆፕ ከዓ ኣነ ኣብ መርገፀይ ፀኒሐ፣ እዚ ኣብ መጨረሻ እውን ምእንቲ እዚ ህዝቢ እዚ ዝከኣለኒ ክገብር ናይ ሎምን ናይ ትማልን መርገፀይን ትምኒተይን እዩ ማለት እዩ። ናብ ቦሰላ ክኸይድ፣ ትካላዊ ኣሰራርሓ ኣብ ስምረት ከመይ ይመስል ዝብል ሕቶ፣ ከም ዝበልናዮ ስምረት ትመጣጥኡ ከምዚ ዝረኣናዮ እዩ። ወፅዓ እዩ። ወፅዓ ኣኻኺብዎ፣ እቲ ቃልሲ ስምዒት ዝኣኻኸቦ መንእሰይ እዩ፣ ብንመንእሰይ ተነድቀ እዩ። ከም ዝበልና ተመክሮ ዝጎደሎ ነገር እዩ። ናይ ኣሰራርሓ ናይ ቃልሲ ብዙሕ ነገር ሃጓፋት ኣለና። ኣዝዩ ሃጓፋት፣ ዓብዪ ሃጓፋት ኣለና። ብዘይ ቀልዓለም ነገር ክብሎ ኣለኹ። እቶም ዘለውና ሃጓፋት ንርድኦም ንሪኦምን ኣለና። እዞም ሃጓፋት እዚኣቶም ከዓ እንዳዓረናዮም እንዳስተኻኸልናዮም ክንከይድ ናይ ሎሚ ናይ ፅባሕ ዕዮ ገዛና ወይ ስራሕና እዩ ማለት እዩ። ምዕራይ ማለት ከዓ ምስራሕ ማለት እዩ። ብግሪ ፊት ንፊት ምስ ስራሕካ ብባህጊ ብትምኒት ዘይኮነስ ብግብሪ ምስ ስራሕካ ፊት ንፊት ገጢምካ ንሕመቃ ምስናፍ እዩ። እንዳሰራሕካ ትጋገ ትኽእል ዶ? እወ። ኮፍ ኢልካ ዋላ ጥራሕ ትጋገ የብልካ። እቲ ትጋገ ከዓ መምህርካ እዩ። ንንቀፍ፣ ጉለትና ንርኢ፣ ዘይረኣናዮ ህዝቢ ሪኦ፣ ሓፋሽ ከዓ ትእርሞ፣ ክትእርሞ ከዓ ትሰርሕ ትዓዪ ብግብሪ ማለት እዩ። ስለዚ እዚኣ ዘይንገብር እንተ ደኣ ኮይና እታ ሒዝናያ ዘለና ክንገድፋ ጥራሕ እዩ ዘለና እዩ። ስለዚ እዚኣ ከም መትከል ንቃለሰላ ማለት እዩ። ትካላዊ ኣሰራርሓ ብሰንኪ ሕፅረታት ተዘይኮይኑ ኮነ ኢልና ናይ ኣሰራርሓ ጉለታት ክንፈጥር ሃጓፋት ክንፈጥር ኢና ኣይንኸዶን። ብሰንኪ ሕፅረት ተመክሮ ግን ዘጋጥም ኣሎ። ንሱ ከዓ ንከላኸሎ ኣለና፣ ንነቓቐፈሉ ኢና፣ ንፀባፀበሉ ኢና። ብዘይ ቀልዓለም ክነግረኩም ንፀባፀበሉ። እዚን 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 ኣይተገብረን፣ እዚን እዚን ስለምንታይ ኣይተገብረን፣ እዚ ብከምዚ ኣገባብ ክኸይድ ነይርዎ፣ እዚ ኣይተኣታተወን፣ እዚ ክተኣታቶ ኣለዎ። ከምኡ ክትብል ከለኻ ግን ብዙሕ ነገር ኣሎ ትምልሶ። ሓደ እንታይ እዩ? እቲ ኮነልካ ዘለኻ ነገር ኢድካ ትሕውስ ኣለካ። ብጉልበት፣ ብግዜ፣ ብባጀት፣ ብማተርያል ነቲ ቃልሲ ኩሉ ነገር ክትገብረሉ ክትክእል ኣለካ። ምክንያቱ ንስኻ እውን ድሒ እጃምካ ታራኻ ንሕውእ ዘይፃወት ኮንካ ተፀባፀባይ ክትከውን ድሒ ኮንካ ወይ ኣነ ከምኡ ክኸውን እንተ ደኣ ኮይነ ጋገ ግባእ ኣባፀ ዘለኒ። ኣነ እዚኣ ሰሪሐ እዚ እንዳስራሕኩ ከለኹ ስለምንታይ በዚ ፈሪሱ፣ ስለምንታይ ከምዚ ኮይኑ፣ እዚ ስለዚ ተዓፅወ ተባሂለ ክፀባፀብ ኣብ ስራሕ ክርከብ ኣለኒ ማለት እዩ። ሕጂ እዚ ፀገማት ኣሎ። ሓደ ሓደ ሽግራት እቲ ከም ኩሉ ዘጋጥም ኣብ መስርሕ የጋጥመና። እቲ መስርሕ ዘጋጥመና ከዓ ከም መምሃሪና ወሲድና ኣብ መስርሕ ግን ክንዕርን ክንስዕሮን ከም መትከል ንኣምን። ኣብ መስርሕ ከዓ ክብለጠቕ ከጋጥም ባህርያዊ ነገር ኢና ንወስዶ ማለት እዩ። እቲ ዝሓለፈ ኣሰራርሓታት፣ እቲ ዝነበረ ድኽመታት ኣብ ገዳም ቅድመና ፀንሓ ከም መምሃሪ ኢና ንወስዶ ንሕና። ዳግማይ ናቱ ተመክሮታት ከይንደግም ንሪኦ፣ ንግምግሞ ኢና። ምክንያቱ እዚ እዚ ስለ ዝገበረ፣ እዚ እዚ ስለ ዘጋጠመ፣ ንኣብነት ሕጂ ሓደ ካብቲ ቀንዲ ዝገምገምና ሕጂ እንታይ እዩ? መሪሕነት ኣበይ ይቀመጥ እዩ? መሪሕነት ኣብ ዝሓለፈ እዋናት ጥራሕ ፈፃሚት ነይሩ ሜዳ፣ እቲ ዝበዝሐ ኣካሉ ኣብ ደገ እዩ ነይሩ ዲያስፖራ። ሕጂ ከዓ ኣብዚ ካልኣይ ጉባኤ ምስ ረኣናዮ ቶታሊ መሪሕነት ኣብ ሜዳ ክኸውን ኣሎ ኢልና። ምክንያቱ ጠቢቑ ምስቲ ስራሕ ኣብቲ ቃልሲ ኣብ ባይታ ክኸውን ኣለዎ፣ ኣብኡ ክሰሓል ኣለዎ፣ ኣብኡ ክምኮር ኣለዎ። ነቲ ስራሕ ከዓ ብግብሪ ክፀባፀብ ይኽእል እዩ። ካብ ንጎና ምሸ ተባሂሉ ብቕልጡፍ ንዘጋጠሙ ሃጓፋት ክፈትሖምን ነቶም ሽግራት ክሪኦምን ይኽእል እዩ ካብ ዝብል ጉዳይ መሪሕነት ኣብ ባይታ ምስቶም መሰረታት ኣብኡ ክኸውን ከም ዘሎ ጠቕሊሉ ኣቐሚጥና ማለት እዩ። እዚኣ ብግብሪ ከይድና ኣለና ማለት እዩ። ስለምንታይ ኢና ከምኣ ጌርና? ካብቲ ሕሉፍ ተመክሮና ዘጋጠመ ናይ ምርሕሓቕ፣ ናይ ምፍንታት ኣቀማምጣ ንባዕሉ እውን ናይ ስራሕ ውህደት ፀገማት ይፈጥር እዩ። ሽግራት ተጋጢሙ ሰዓቱን ትኽእል፣ ኩሉ መሪሕነት ብተኻእለ መጠን ኣብ ቀረባ ናይቲ ስራሕ፣ ምስ ፍንጫ ናይቲ ስራሕ ክኸውን ከም ዘለዎ ወሲንና ኣብ ጉባኤ ዘፅደቕና ከዓ ክውን ኮይኑ ኣሎ ማለት እዩ። እቲ ፈተነታት፣ ፀገማት ይኸሰቱ ዶ ወይ ይኸሰቱ ይረኣዩ ይጋጠሙና እዮም፣ ግን ብሕጋዊ መገዲ ከዓ እንዳፈታሕናዮም ንኸይድ ንኩሎም ነገራት ማለት እዩ። ኣብ ናይ ሓድነት መርገፂና ዝብል ጉዳይ ከምቲ ዓንቶ ዝበልኩኻ እዩ፣ እቲ ኣብ ቃልሲ፣ ኣብቲ ሕሉፍ ተመክሮና እዚ ህዝቢ ዘንብዕ ዘሎ ሕፅረታት ናይ ሓድነት እዩ። ሰውራና ኣብቲ ናይ ሓድነት መርገፂኡ ሓያል ተዝኸውን ነይሩ፣ ኣብቲ ናይ ሓድነት መርገፂኡ፣ ስዒሩ ዝገጠመን፣ መሊኡ ዝኸደ ነይሩ። እዚ ሕጂ ሃገር ዘሎ ጉዳይ ኣይምሃለዎን ነይሩ ማለት እዩ። ኣነ ክነብር ኣለኒ፣ ኣነ ክነብር ኣለኒ፣ ሕድሕዱ ከም ዓሳ ስለ ተባልዐን ወይ ከም ደርሆ ስለ ተተኻወበ፣ ተሰዓርን፣ ሰዓር ኮፍ ስለ ዝበለ እታ ሃገር፣ ሓደ ኮይኑ ነታ ሃገር ዘራይ ዘይብላ ረኺብዋ ህዝቢ የንፀፅሎ ማለት እዩ። ንሕና ግን ነዚ፣ ክውገድ ኣለዎ ንብል። ሓደ ካብ ግርጭታት ወፂና ናብ ምይይጥ ናብ ልዝብ ክንኣቱ ኣለና ዝብል ምስ ኩለን ብሄራዊ ውዳበ ሃልወን ይኹን ዋላ ሃይማኖታዊ ውዳበ ሃልወን ዋላ፣ ሕብረ ብሄራዊ ይኹና፣ ኣብ ጠረጴዛ ክንረዳዳእ ከም ዘለና፣ ጉዳይና ኣብ ጠረጴዛ ክንፈትሖ ከም ዘለና፣ ናይ ወትሩ መርገፂና እዩ ማለት እዩ። ብመትከል ኣብ ፖለቲካዊ ቻርተርና እውን ዘቐመጥናዮ እዩ። ኪኖብቲ ፖለቲካዊ መርገፂና፣ ምቕማጥና ኣብ ቻርተርና ጥራሕ ዘይኮነ ብግብሪ እውን ንስርሓሉ ወይ ንዓየሉ ኣለና ማለት እዩ። ከምዚ ዝበልክዎ፣ ምስ 43 ንሕና ራብዓይ ማለት እዩ፣ ናይ ሓድነት እማመ ኣውፂና ንሰርሕ ኣለና። ኣብዚ ቀረባ እዋናት ከዓ፣ እቲ ጉዳይ ናብ ጉባኤ ኣትዩ፣ ፍፁም ዝኾነ ናይ ስራሕ ውሳኔታት ወሲኑ ናይ ሓባር መሪሕነት ገይሩ ክወፅእ ከዓ ኣብ ዝሓፀረ ግዜ፣ ንዓየሉ ኣለና። ዕዉት ኮይኑ ክወፅእ ከዓ ተስፋና ሙሉእ እዩ ማለት እዩ ብዘይ ጥርጥር። ሕጂ እዚ ንወስዶ ዘለና ንሱ ጥራሕ ዘይኮነ ምስ ኩለን ከምቲ ዓንቶ ዝበልናዮ ኣብቲ ደንበ ተቃውሞ ዝፀንሐ እቲ ሃገራዊ ባይቶ ዝበሃል ወይ እቲ ሃገራዊ ባይቶ ንዲሞክራሲያዊ ለውጢ ዝብል ነበረ ኣብ ኣዋሳ ዝቆመ ብተፈላለየ ሕልኽላኻት ብተፈላለየ ተጓንፎታት፣ ተፃብኦታትን ደስኪሉ ወይ ተዳኺሙ ዝፀንሐ ሕጂ እውን ዳግማይ ተረኣዩ ኩለን ውድባት ኩለን ውዳቤታት እንኮላይ ሲቪል እዘን ሲቪካዊ ማሕበራት ካይተረፋ ህዝባውያን ማሕበራት ካይተረፋ ኣካሉ ኮይነን ሪኤን ገምጊመን ናይ ሓባር ምክንያቱ ንኩልና መፀውዒ ክኸውን ንኩልና ጠርኒፉ ኣወሃሂዱ፣ ምስ ናይ ዓለም ዝምድናታት ምስ ማሕበረሰብ ዓለም ከራኸበና ከም መሳልል ኮይኑ፣ ንክኸይድ ይዕየየሉ ኣሎ ማለት እዩ። ክዕየ ተኮይና እውን ንብፅሕ ተኮይና ግን ኩለን እተን ዘለዋ ውድባት 20 እንድየን 30 እንድየን 40 እንድየን ዝበሃላ ዘለዋ ኣለዋ ድየን የለዋን ከምኡ ድየን ናይ ከምኡን መፅአን ክረኣያ ክኽእላ ኣለወን ክእከባ ኣለወን። ተኣኪበን ከዓ ሰሚናር ገብራ መን ክንደይ ኣለዎ መን እንታይ ይመስል እንታይ መርገፂ እዩ ክሕተት ኣለዎ ኣብኡ ክግምግም ኣለዎ። ኣብቲ ዝግበር ዘሎ ናይ ሓድነት መርገፂ ከዓ እንታይ ተዋስኦ ክህልዎ ይኽእል፣ ኣብኡ ይረአ ማለት እዩ። ስለዚ ነዚ እውን፣ ይዕየሉ ይስርሓሉ ኣሎ። ኣብ መስርሕ ኩሉ ነገር ኣብቲ መስርሕ ይረአ ማለት እቲ መስርሕ ክብል ከለና ሰሪሕካ ኢኻ ትዓዮ። ንሕና ከም ስምረት ዕወት ሰሪሕና ከም ንቕይሮ ንኩሉ ነገር ንኣምን ኩሉ ከዓ ከምኡ ዓይነት ኣረኣእያ ደኣ ክህልዎ ከዓ ተስፋና እዩ ማለት እዩ። ከምቲ ናህና መርገፂ ሒዙ ክወፅእ ኣለዎ ኢና ንብል ዘለና ናይ ኩለን ከምኡ ክህልወን ከምኡ ጌረን ዓየን ብግብሪ ፊት ንፊት ተረኣኢና ተመዛዚና ክንኣትዎ ተላሊና ተፋሊጥና ከዓ ተወሃሂድና ክንኣትዎ ገምጊምና ሕሉፍ ድኻማትና ርኢና ክንኣትዎ ከዓ፣ ናይ ሎምን ፅባሕን መርገፂና እዩ ማለት እዩ። ኣብ ናይ ብሄራት መርገፂ፣ ንሕና ኣብ መትከልና ዝኾነ ወዲ ዝኾነ ብሄር ዝኾነ እምነ ሃይማኖት ዝኾነ ኤርትራዊ ወዲ ኹን ጓል ኣብ ጎንና ክስለፍ በርና ክፉት እዩ። ካልእ ኣብ መገድታት ኣማራፂ ሒዙ ክሳይ ክኸውን ዝፈተነ ከዓ ኣይንዳፋእን ነኽብረሉ ሕቱ፣ ብብሄር ክውደብ እንተኢልና ብብሄር ኣይትውደብን ኢኻ ኢልና ንሕና ኣይንፃብኦን ኢና። እታ ብሄር ግን፣ ዜሩ ዜሩ እምኒ ኩርናዕ ፈጢሩ ምስ ኩሉ ተፃሚሩ ሓደ ናይ ሓባር ግንባር ፈጢሩ ወይ ድማ ሓደ ሰፊሕ ሃገራዊ ዲሞክራሲያዊ ግንባር ፈጢሩ ብሓባር ክቃለስ ግን ንዕድም። ንሱ ክንዲ ዝኾነ ከዓ፣ ምንቅስቃስ ሓርነት ኩናማ ድሮ ምሳና ናይ ስራሕ ባይታ ፈጢሩ ኣሎ ማለት እዩ። ብሓባር ጎስጓስ ዝግበር ኣሎ፣ ናይ ሓባር ቻርተር ወፂኡ ኣሎ፣ ተራእዩ ኣሎ። ኣብተን ኩለን ኣባላቶም ዘለዉ ተዘርጊሑ ተገምጊሙ ርኢናዮ። ገምጋምና ሂብና ከዓ ሰዲድና ኣለና። ዳግማይ ንሳተን ኣብቲ ባይታ ክርእይዎ እዮም፣ እቲ ዝተዓራ ነገራት ተዓራርዮም ድሕሪኡ ምስ ኩለን እተን ተሰማሚዐን ዘለዋ ናብ ጉባኤ ኣትየን ናይ ሓባር መሪሕነተን ክመርፃ እየን ማለት እዩ። ወኪለን ከዓ እቲ ስራሕ ብሓባር ክኸይድ ማለት እዩ። ሕጂ ግን ኣብዚ እዋን እዚ ኣብ ፖለቲካዊ ጎስጓስ፣ ኣብ ፋይናንሻል፣ ኣብ ካልእ ወደባታት ኩሉ ተመቃርሐ ብሓባር ኮይኖም ይሰርሕሉ ኣለዉ ማለት እዩ። ካብ ኩለን ተዋፅኡ ማለት እዩ። ኮሚታዊ ኣሰራርሓ ሒዙ ይስርሓሉ ኣሎ ማለት እዩ። ካልእ ኣብታ ናይ ዳሕረዋይ ዝሓተታ ብርኩታ እያ። ኣብ ስምረት ከምቲ ብድሌቱ ዝኣተወስ ብድሌቱ ዝወፅእ ነፍቅድ ኢና ዝበልካዮ ሲ፣ ፍሉይ ኣረኣእያ ዝሓዙ ወይ ፍሉይ ሓሳብ ዘምፅኡ ሰባት ሲ ተሃሪሞም፣ ፖለቲካዊ መሃረምቲ ጋጢሞም ወይ ምንፃል ኣጋጢሞም ዝብል ዘረባ መፅዩ። ንሕና ኮና ሃሪምናዮ። ዮናስ ወይ ኣድማስ ብናቱ ፖለቲካዊ መርገፂ እዩ ተኣልዩ ካባና። ንሕና ተጋደልቲ ሸፋት እዮም ኣይበልናን። ገድሊ ሽፍትነት እዩ ነይሩ ኣይበልናን። ስዋኣት ንክብሪ ኢሳያስ እዮም ተሰዊኦም ኣይበልናን። መርገፂና እውን ኣይኮነን። ሰማእታት ንክብሪ እዛ ኤርትራ፣ ንመላእ ህዝቢ ኤርትራ፣ ንሰላምን ሓርነትን ናይዛ ሃገር እዚኣ ከም ዝወደቁ ነኽብሮም፣ ንኣምነሎም። ነቲ ተጠልመ ዕላምኦም ኣብ ግብሪ ንምውዓል ከዓ ንቃለስ ኣለና ማለት እዩ። ነታ ዝወደቁላ ዕላማ ምእንቲ ሓርነትን ህያው ንምግባር ኣብ ግብሪ ንምውዓል ሓንቲ ፍትሓዊትን ዲሞክራሲያዊትን ሃገር ንክትህልወና፣ ሰላም ዘውሓሰ ህዝቢ ንክህልወና ግን ንቃለስ ኣለና። ቃልስና ቃልሲ ወለዶታት እዩ። ነቲ ብረታዊ ቃልሲ ነኽብሮ። ጉድለታት ነይርዎ፣ እዎ ነይርዎ። ነቲ ጉድለታቱ ንዓና መምሃሪና እዩ። ከምኡ ከይንደግም ንጥንቀቕ ክንዝከኣለና። ፅቡቕ ነይርዎ ዶ? መሊኡ። እቲ ብፅንዓት ምቅላስ፣ ስንኻ ነኺስካ ኣንፃር ሓያላት፣ ኣንፃር ዓለም ምግጣም ንባዕሉ ጅግንነት እዩ። ንሕበነሉ ታሪኽ እዩ። እቲ ካብ ጥራይ ኢዱ ተበጊሱ ብቆጠባ ኹን ብኣፅዋር ኹን ናይ ዲፕሎማሲያዊ ሓገዝን ደገፍን ናይዚ ዓለምና ኣብ ዘይነበረሉ እንኮ ንህዝቡ ጥራሕ ኣሚኑ ብፅንዓት ተቃለሰ ቃልሲ ኢና ኣብ ነዚ ዘሎ ስርዓት ከዓ ስዒርና ክንወፅእ ከምቲ ቀዳማይ ገድሊ ናይ ቃልሲ ስኒ ምንካስ ሓቦን ጅግነትን ፅንዓትን ክነርኢ ከዓ ከም ውርሻ ንወስዶ። ሃገራውነት፣ ተፃዋርነት፣ ተወፋይነት፣ ህዝባውነት፣ እዞም ሕላገታት እዚኣቶም ክንላበሶም እንደሊ ህዝባውነት ሒዝና ምእንቲ ህዝብና ክንስዋእ ዋጋ ክንከፍል፣ ሃገራዊ መቆሚያናን ሃገራዊ ክብርታትናን ሓሊና ንሃገራዊ ክብርና ንምውሓስ ህዝብና ናብቲ ያታዊ ምሕደርኡ ተመሊሱ ባይትኡ ተኺሉ ብሰናይ ፈቓዱ ብሰናይ ምሕደራ ክመሓደር ሰላም ዝሰፈኖ ባይቶ ክህልዎ ከም ወትሩ ንቃለስ ንምዕዋቱ። ኣብ ሕድሕዳዊ ምክብባር፣ ኣብ ሕድሕዳዊ ምፅዋር ዝዓለመ ቃልሲ ክነካይድ ተቃሊስና ክንዕወት ከዓ ተቃሊስና እዚ ቃልሲ እዚ ስልጣን ህዝቢ ክነረክብ። ንሕና ውድብ ኣይኮና። ንሕና ፖለቲካዊ ምንቅስቃስ ኢና እምበር ፖለቲካዊ ውድብ ኣይኮና። ስለዚ ፖለቲካዊ ምንቅስቃስ ኢና። ንሕና ፅባሕ ንግሆ ብዝግበር ስልጣን ዝመፅእ ናይ ውድድር ቻርተርና ክሳብ ዘይተቀየረ ፖለቲካዊ ምንቅስቃስ ስለ ዝኾና ስልጣን ንህዝቢ ረኪብና ንህዝቢ ጥራሕ ኢና ንፅጋዕ ንሕና። ገፂና እውን ንህዝቢ ስልጣን ንህዝቢ ኢሉ ዘይኣምን ነገር ንሕና ብመትከል ንቃወሞ። ንሕና ካብቲ ስርዓት ዘላ ስልጣን ኣሕዲግና ስልጣን ነቲ ዝግብኦ ህዝቢ ነረክቦ። ንመን ንህቦ? እቲ ህዝቢ ብሰላማዊ መገዲ ብሕጋዊ መገዲ ነቲ ህዝቢ ይምልከት። በቲ ዝቆሞ ቅዋም ንመን ከም ዘረክብ ባዕሉ ይፈልጥ ህዝቢ። ስለዚ እዚኣ እታ ናተይ መርገፂ፣ እዚኣ እታ ናይ ስምረት መርገፂ። ስለዚ ዮናስ ንሕና ዘይኮና ምፅዋር ስኢናስ ባዕሉ ናይ ፖለቲካዊ መርገፂ ናይ ፖለቲካዊ ፍልልይ ኣምፅኡ። ናይ ፖለቲካ ፍልልይ እንዳሃለወ ስኢልና ሓቂፍና ኣይንኸይድን ኢና። ድላይ ክገብር ኣብዚኣ ንፍቅደሉ ኢና። ምክንያቱ ሕግና ድላይካ በታ ቻርተር ዘይምራሕ ሰብ መፂኡ እዚኣ ተጋዳላይ ሽፍታ እዩ፣ እዚ ቴሮሪስት ናይ ሳሕል እዩ፣ ካብ ንተጋዳላይ ሓወልቲ ምስቃል ምስራሕ፣ ነቲ ናብኡ ክቐትሎ ዝኸደ ደርጊ ንዕኡ ሓወልቲ ምስራሕ ሓይሽ እንዳበለና ኣይንቕበሎን ኢና። ሰውራ ኤርትራ ኣይፍትሓውን እዩ፣ ተጋግዩ ምባል ኩልና ተጋግዩ ንብል ኢና። ኣይፍትሓውን እዩ፣ ንስለ ኢሳያስ እዮም ተሰዊኦም ስውኣት፣ ሓደራ ስውኣት ዝበሃል ነገር የለን እንዳበልካ ሴርካ ነዚ ህዝቢ ክድውን ምፍታን ግን ቅቡል ነገር ስለ ዘይኮነ ኣብዚኣ ኣይንቐበሎን፣ ተቃዊምናዮ። ዝተቃወምናዮ ከዓ ተቃልሲ ገዲፍዋ ሽፋ ጽናሕካ። ከምዚኣ ክንገብረካ ኢልና ግን ክንቀትለካ ኢና ኣይበልናዮን፣ ተቐረጽ ኣይበልናዮን፣ ተነፋሕ ኣይበልናዮን። ኣብ ልዕሊኡ ንሰብኣዊ መሰላቱ ዝዳፋእን ዘነውርን ሕማቕ ነገር ግን ኣይተዛረብና። ክንዛረብ እኳ ኣይንደልን ኢና። ዋላ ብድሕሪ እኮ ከም ናቱ መርገፂ ዘለዎም ኣብዚ ካልኣይ ጉባኤ ወሪዶም እዮም። ቃልሲ ወለዶታት ዝበሃል ነገር የለን ኢሎም እኮ ተማጒቶምና እዮም። ተኻቲዕና ፊት ንፊት ኣብ መድረኽ ተማጒትና ከዓ ተሳዒሮም፣ ብድምፂ ብልጫ ተሳዒሮም ከዓ ወፂኦም። እምበር እታ ኣጀንዳ ሒዞማ ወሪዶም እዮም። ቃልሲ ቃልሲ ወለዶታት ኣይኮነን ኢሎም፣ ብዛዕባ ባንዴራ ኣልዒሎም፣ ገለ ኢሎም። ንሕና ብዛዕባ ባንዴራ ሕቶና ኣይኮነን። ባንዴራ ንሕና ይመርፅ ህዝቢ ኤርትራ ፅባሕ ንግሆ ዝረአ ጉዳይ እዩ። ሕጂ ማይ ቀጠነ ብባንዴራ ብጨርቅና ንበኣስ። ዋላ ክልቲአን ዝሰቐላ፣ እታ ናይ ቀደም ነበረት እንዳ ሕጂ ዘላ፣ ክልቲአን ሰቐላ ተልኩም ዝሰቐላ። እሱ ኣይኮነን ሕቶና። ሕቶና ህላወ ናይ ህዝቢ ምርግጋፅ እዩ። ባይቶ ዘየለ፣ ህዝቢ ዘየለ፣ ብዛዕባ ጨርቂ ኣይ ናይ ቀይሕ ናይ ፀሊም ኢልና ብዛዕባ ይንዋጠጥ ኢና። እታ ቃልሲ ቃልሲ ወለዶታት ግን እቶም ኣብ 61 ብረት ዝተፋለሙ ነቲ ናይ ኣርባዓታት ነበረ ሕቶ ክምልሱ እዮም ተቓሊሶም። ንሕና ከዓ እቲ ናይ ኣርባዓታት ነበረ ሕቶ ኣብ 61 ክሳብ ናፅነት ተኻየደ ዘይተዛዘመ ዕዮ ገዛ ኣለና። ነዚ ከዓ ክንዛዝሞ ኢልና ንሕና ተበጊስና ኣለና። ነኽብሮ፣ ነቲ ጌጋ ከዓ ከም መምሃሪ ወሲድና ንዕኡ ከዓ ከምኡ ታሪክ ካይንደግም ከዓ ክንዝከኣለና ንጥንቀቕ። እዚኣ ከቕምጠልካ ደሊ በዚኣ ኢና ደኣ እምበር ካልእ ስናይና ንዕኡ ኣይሰጎጉናዮን። ብሕሪኡ ከዓ ንሱ ከይዱ፣ እቲ ሕሪኡ ከዓ ኣኽቢርናሉ ኢና። ተገምጊሙ እዩ፣ ኣኼባ ወሪዱሉ እዩ። ኣነ ሓላፊ ኮይነ ዝነበርኩሉ እዋን፣ እሱ ሓላፊ ኮይኑ ናይ ዞባ ኣብ ዝነበረሉ እዋናት ኮፍ ኢልና ተዘራሪብና ብደረጃ ዞባ ኣይሰበና። ብፍትሓዊ መገዲ ኮፍ ኢልና ከምዚ ሕጂ ንዛረብ ዘለና ኣብ ፓልቶክ ኣቲና ተዛሪብና ኢና። ገምጊምናሉ፣ ጉድለቱ ምዃኑ ተዛሪብና፣ ነቒፍናዮ። ከምኡ ዓይነት ዘረባታት ክዛረብ ከም ዘይነበሮ ተዛሪብና። ንሱ ግን መርገፂ ኢሉ ከዓ ጠጠው ኢሉ በቃ። ሕጂ መርገፂኻ ስለምንታይ ከምኡ ትኣምን ኢልና ብክሳድካ ስራኻ ብክሳድካ ኣውፅኣያ ንብሎ ኢና። ሕሩይ እዩ፣ ምርጭኡ እዩ፣ ከምኡ ዶ ወይ ክላስ። ኣብ ውሽጢ ስምረት ኮይኑ ግን ከምኣ ክገብር ግን ኣይግብኦን እዩ። ምክንያቱ ዕላማና ፖለቲካዊ ቻርተርና ንኸምኡ ኣይፍቅድን። ካባና ወፂኡ ግን ድላይ ይግበር ንዑ ምልከት። እቲ ዓገብ ዝበሃል ኣብ ኣካይዱ እንተሊቱ ኮይኑ ኣብ ኣካይዶም ከምቲ ኩሉ ህዝብና ዓገብ ዝብሎ ዓገብ ንብል ኣለና ንሕና። ኣብቲ ዘይንኣምነሉ ጌጋ ትኸድዎ ዘለኹም ኢና ዓገብ ንብሎ። እሞ እዚአን መስላታተይ ኣባላ ዘይመለስኮ ተለይ ኮይኑ ተመሊስኩም ክታይ ትገብሩ ተለኹም እየ። የቐንየለይ። ሶሪ፣ ከምቲ ዓንተቦ ሰምሃራይ ዝበሎ ዘረባ ተንዊሕኻ እያ። ዘረባ ንዊሐ ብተፈላለየ መገዲ ብተኻእለን መጠን ከረድእ ክብል ቁሩብ ዘረባ የብዝሕ ወይ የንውሕ ይኸውን እየ። እዚኣ ናይ መጀመርታ ኣይኮነትን፣ ቀጻሊ እየ ዝንቀፈላ። ሕጂ እውን ከም ነቐፌታ ተቐቢለ ኣለኹ። ሓደ ቆራጭ ኣቋራጭ ዝኾነ ኣገባባት ክኽተል ጽቡቕ እዩ። ያ፣ ነቐፌታ ከዓ ንቕበል ኢና። ጌጋ ንሕ ኮይና ጌጋ ያ ትቕበል ኣለካ። እዚኣ ተሰልቺያ ንሰማዒኻ ቁሩብ ገላጽን ሓጺርን ዝኾነ ጌርካ ክትገልጽ ኣለካ ዝብል ጉዳይ ብጣዕሚ ትምጎስ ነቐፌታ እያ። ሽኩረን ከዓ ተቐቢለ ኣለኹ። እሞ ዘለና ኣይመስለንን፣ እንተሊ ተኾይኑ ክንሰምዕ እምበር ማይክ ፍሪ እዋን እውን ከይዱ እዩ። ሓሻይ ንዓባ። ደቂሱ መስለኒ እንታ። ሓድነት ኦኬ። ሓሻ ኣፋንዎ። ኣለኹ፣ ኣለኹ፣ ኣለኹ ሰምሃረ። እሞ ሕጂ ናብቲ ኣቲና። ተንኪዩ ወዲ ሓድሽ። ኣጆኹም በርትዑ። ከምቲ መጀመርታ ጋሻና ተቐበልናዮ፣ ኮፍ ኢሉ እውን ሓሳብ ግዜ ተልይዎ ክሰምዕ እዩ። ፍየሪ ሂብና ነፋንዎ። ናብቲ ሓፈሻዊ ገምጋም ከዓ ንኣቱ ማለት እዩ። ሕራይ፣ ቅድሚ ኣበል ሓሻ፣ ቅድሚ ወሳኝ ምግባረይ፣ ሃገረይ ሓደ ንእሽተይ ክዛረብ ኣለ፣ ዕድል ኣላት እንድያ? ኦኬ፣ ኦኬ፣ ወዲ ሓድሽ። ሕራይ እሞ፣ ክቡራት ኣሕዋት፣ ብጾት፣ ደቂ ህዝቢ፣ ኣነ ከምቲ ዓንተቦ ዘልኩኹም ኣብ መእተውየይ፣ ልዕሌኹም ለቢመ፣ ልዕሌኹም በዓል ታሪክ ኮይነ ኣይኮንኩን ኣብዚ ቀሪበ። ግን ሓሳበይ ከካፍል፣ ሕድሕድና ክንመላላእ ካብ ዝብል ነገር ተዘይኮይኑ፣ ዓቕሚ ኮይነ ኮንኩን ወይ በዓል ዓብዪ ነገር ታሪክ እውን ኮይነ ኮንኩን። ከም ኩሉ ኤርትራዊ፣ ኤርትራዊ እየ። ከም ኩሉ ሰብ ንእሽተይ ዓቕሚ ኣላትኒ። ዓቕሚ ከዓ ክገብር ከዓ ይፅዕር ብንፅህና ብቅንዕናን። ሕጂ እንታይ ክብል ደሊ መወዳእታ፣ ሰብ ኮይነ ካብ እግርስ መልሓስ ዕንቀፍ ዝብል ነገር ኣሎ እንድዩ። ኣብ ቃና፣ ኣብ ላዛ ኣዘራርባ፣ ኮይነ ኢለ ክፅየቕ ኣይደልን፣ ኮይነ ኢለ ክፅየቕ ኣይዕጠቕን። ሰብ ኮይነ ግን ክጋገ ክእል እየ። እንተተጋግየ፣ ክብርታት ናይ ውልቀ ናይ ሕብረተሰብ ዝትንክፍ ነገር ተገይረ ግን፣ ሕጂ እውን ከም ወትሩ ብልቢ ብቕንዕና እቕሬታ ወይ ሶሪ ክሓተሉ ይደሊ። ነቐፌታ ተምፂኡ ክንቀፈሉ ድልው እየ። ምክንያቱ፣ ሓደ ተቓላሳይ እውን ይኹን እኳ ዝኾነ ሰብ ነውሪ ክገብር ኣይግብኦን፣ ነውሪ ክዛረብ ኣይግብኦን። ካብ ስነ ምግባር ሕብረተሰብካ ወፂኻ፣ ሕብረተሰብ ዘቐይም ነገር፣ ዝትንክፍ ነገር፣ ክብርታት ናይ ሕብረተሰብ ዝትንክፍ ነገር ክትገብርን ኣይቅቡልን። ከምኡ ዘለዎ ባህሊ ሕብረተሰብ እውን ኣየዕብየንን። ሕጂ እውን ጉድለታት እንተገይረ ሰብ እየ ክጋገ ስለ ዝኽእል፣ ነቐፌታኹም ክቕበል እየ። ክጋገ ኮተሊ ተኾይነ ከዓ፣ ምስናይ ቅሬትኡ ንፅን ኢልኩም ዝሰማዕኩምኒ፣ ግዜኹም፣ ክቡር ግዜኹም ሂብኩም ከዓ ንዓይ ሓበን እዩ፣ ኩርዓት እዩ። ክሳብ ክንደይ ብዜጋታተይ ሕቡን ምዃነይ፣ ክሳብ ክንደይ ማእገር ከም ዘለኹም ከዓ ኣዝየ እንዳተሓበንኩ እየ እሞ፣ ወድኹም ጓልኩም የቐንየለይ። ሰሰናዩ፣ ዓወት እምነየልኩም። ሓርነትና ከዓ ናይ ግድን እዩ። ኤርትራን ኤርትራውነትን ንዘንቲ ዕለት ክነብሩ እዮም። የቐንየለይ። ሰላም ምሸት። ሰናይ ለይቲ ከዓ ወይ ሰናይ መዓልቲ ከዓ ንገሊኹም ማለት እዩ። ኦኬ፣ የቐንየልና ወዲ ሓድሽ፣ ዕድመና ኣኽቢርካ ብቐዳምነት ኣብዚ ምሳኻ ምስ ህዝብኻ ሂን ሂን ክትብል ዝወዓልካ ናይ ብሓቂ ጽቡቕ ኣስተምህሮ፣ ጽቡቕ፣ ኣብ ሓንጎልና ሕድሮ እዩ ዝበሃል። ዓስብኻ ካብ ህዝብኻ እምበር ካብ ካልእ ወላ ሓንቲ ትረኽቦ ነገራት የብልካን። እና ገዛና ከምቲ ልሙድ ከዓ ነቲ ክቡር ጋሻና ፌሪ ኣብ ዝሕወት ፌሪ ኣይትነክዩ። ግዜኡ ግዜ ክሪስማስ ስለ ዝኾነ ፌሪ ሂብኮሞ የቐንየልና። ተንኪዩ ክቡር ሓው። ናይ ብሓቂ ጽቡቕ ዝኾነ ኣስተምህሮ፣ ጽቡቕ ውዒልና ሎማዓንቲ። ናይ ኣገዳሲ ዝኾነ ኣስተምህሮ እዩ። ናይ ኣብቲ ዘለካ ግዜ እውን ከምኡ መጺኻ ነዚ ህዝቢ እዚ ኣስተምህሮ ንኽትህቦ ንላበወካ ማለት እዩ። የቐንየልና ከዓ ስኒትና.com፣ ምሳና ስጋብ እዚ ግዜ እዚ፣ ሪኮርድ እንዳገበርኩም፣ ከተመሓላልፎ ዝወዓልኩም ቴንኪዩ። ከዓ እቶም ድሒርኩም ወይ ቀዲምኩም ዝኣተኹም ኣጋይሽ ከዓኒ፣ ኮታ ብሓበራ ኩልኹም የቐንየልና፣ የቐንየልና። ከዓ እቲ ኣድሚን ከተመሓድር ዘምሳኻ ቴንኪዩ። ብጣዕሚ ጽቡቕ ምምሕዳር። ማይክ ናባኻ። ፍቕሪ ሃገር። ኦኬ። እሞ፣ ወዲና ኣለና እቲ ሕቶን መልስን ኣብዚ። በዛ ዝሃበኩም ለበዋን በዛ ዝሃበና ኣስተምህሮን፣ ቴንኪዩ፣ የቐንየልና። ብዝተረፈ ኣብቲ ርእይቶ ክንኣቱ ኢና ማለት እዩ። ግዜ እንተልይዎ ሓንሳብ ክሰምዕ እዩ። እንተሰማዕካዮ እውን ጽቡቕ እዩ። ወዲ ሓድሽ ሓንሳብ ግዜኻ ምስዋእ ፅቡቕ እዩ። ኣነ እንታይ ክብል ደሊ ቅድሚ ናብ ካልእ ሰባት ምሕላፍና ግን ኣጆኹም በርትዑ። ልዕሊ ኩሉ እቲ ሃገራውነትኩም እቲ ከምታ ጭርሖኹም ማለት እዩ። ቃልስና ቃልሲ ወለዶታት ኢልኩም ድሕር ኣቢልኩማ እዚኣ ብዘይ ንሕስያ ማለት እዩ። ኣብኡ ርዒምኩም ኣብኡ ረጊፅኩም እቲ ቃልስኩም ክትከዱ ዓወት ይምነየልኩም ማለት እዩ። ስለዚ ገልጠምጠም ክህሉ ናይ ግድን እዩ። ኩሉ ግዜ ከዓ ነፀግቲ ጥራሕ ዘይኮንኩም እውን ኣከብቲ ጠርነፍቲ ክትኮኑ እውን ምስ ከማኹም ዝመስላ እውን ከምቲ ዝበልኩሞ ምሳኹም ብኡ ዘለዋ ድየን ዋላ ደገ ዘለዋ ድየን ኣብቲ ናይ ሓበራዊ ስራሕ ክሰርሕ እውን እቲ ዝሓሸ ኮይኑ ይስምዓኒ። ኣጆኹም ዓወት ይምነየልኩም። ኣጆኹም ኣጆና በቢ ዘለናዮ ማለት እዩ። ካልእ ፅቡቕ ምሸት ኣይትጥፋእ፣ ተዛወር። ነዚ ገዛ እውን ኣብዚ ግዜ ብዝረኸብካሉ ከምኡ ዓይነት ሓሳብካ ሂን ሂን ክትበሃሃል ምስ ኣሕዋትካ ምስ ኣሕዋትኩም ክትራኸቡ እውን እቲ ዝሓሸ እዩ ይብል ብወገነይ። እቲ ናተይ ለባዝ ይመስል። ካልኦት ተሊኹም እውን ኢድኩም ሓፍ ኣብሉ፣ ብዘይ ምዝልላፍ ኣብዚኣን ኣብዚኣን ጌጋ ነይራትካ፣ ምንቕቓፍ እንድሕር ደኣ ሃልዩ ምንኣድ ጥራሕ ዘይኮነ ምንቕቓፍ እንድሕር ደኣ ሃልዩ ዓወት ኣሎ። ኣብዚኣን ኣብዚኣን ከምዚኣን ከምዚኣን ትመስለኒ ከምዚኣን ከምዚኣን ብዘይ ምንኣስ ብዘይ ምፅራፍ ዝሰርሕ እንድሕር ሃልዩ ሰብ ግድነት እዩ ክጋገ። ኣብ ጌጋ ከዓ እንዳተኣራረምካ ጥራሕ ትኸይድ። ኣብ ከምዚ ኣሚንና ክንከይድ ክንክእል ኣለና። ስለዚ እቲ ሓደ እቲ ልዕሊ ሓደ ከም ዝሰርሐ ወይ ከዓ እቲ ሓደ ነቲ ሓደ እንዳናሸወ እንድሕር ደኣ ኸይድና ግን ቁሩብ ገልጠምጠም ከይመፅእ ቁሩብ እቲ ንብሎ ንጥቀመሉ ቃላት ጥንቅቕ ኢልና ኣብኡ ኣድሂብና ርእይቶና እንተሃብና እውን ንሶም ክገብርዎ ዘለዎም ክመሃርዎ ዝግብኦምን ክእረሙሉ ዘለዎም ነገራት እውን ርእይቶና ኣንጥብ ኣንጥብ እንተቢልና ፅቡቕ እዩ። ስጋዕታ ግዜ ዘሎ ተክሰምዓና እዩ። ካብኡ ኢልና ከዓ እቲ ሓፈሻዊ ገምጋም ናይቲ ገዛ ንስምዕ ማለት እዩ። ብሩኽ ምሸት። ዘረባ ንውሒልኩም። ዋ ገለ ዝሰገርናኩም እንተሊኹም ከዓ ኣብቲ ክስታይ እንተልዩ ከዓ ሶሪ ተሓዙልና። ዝተረፈ ንዓኹም ዕዝዋ ኣድሚን እንተሊኻ ከዓ ቁሩብ ተተሓጋገዝ ፅቡቕ ነይሩ። ዝኾነ ኣድሚን እንተሊ ሓቅነት ብርሃን ሽምካስ ዋላ ምትሓስ ኣቢላሃኒ። ኦኬ እስከ ሚክ ሕዛ ከምኡ እንተኮይኑ ስገሮ ድሕቱ ዘለኻ ድሮ። ኦኬ ድሮ ሕዛ ኣብ ልቦ ኢና ዘለና ሕዛኻ። ህዝበይ ሸሞንተ ሕዛ። እምባ። ወረጦ እዚኣ ንዓኻ ትምልከት ኣይኮነትን። እዛ ናይ ሎሚ ምሸት ምሳኻ ትሰማማዕ ኣይኮነትን። ኣለርጂ ከይገብረልካ ሱቕ በል። ርእይቶ ከማን ይብልካ ናብዚኣ። ኣታ ሬድ ኣሎ፣ ሬድ ዘለዎ ሰብ የለን። ኩልኹም ወፂኹም ክትኣትዉ ትኽእሉ ኢኹም። እምበር ሬድ ዘለዎ ሰብ የለን፣ ኩሉ ተላዒልኩም። ዋ፣ እንታይ ክንብል ደሞ ሓሽሻ? ዋ፣ እንታይ ደኣ ዘሊኻ ደኣ? ዋ፣ ኣነ እንታይ ደኣ ቅድመይ ስለ ዝነበሩ እየ እኮ፣ ኣነሲ፣ እንታይ በቃ ሒዞማ ደኣ ንጠራታ ንዓርከ? እንታይ ኢልካ ለመና እኳ ዝበሃል ነገር የለን ኣብዚ። ሕጂ ሲ ንወዲ ሓድሽ ኣነ ናይ ብሓቂ ኣወል ብልቢ ምስጋና ከቕርበሉ ይደሊ። ካብ ኩሉ እንትንኡ፣ ካብ ኣገላልጽኡ፣ ካብ ኣኽብሮት ቃላቱ፣ ካብቲ ሒዞሞ ዘለዉ ቻርተር ልዕሊ ኩሉ ከዓኒ ናይቲ ውድብ ማለት እዩ። ሰምዓኒ እንድሕር ኣሎ። ሓንቲ ኣነ እንታይ ከለምኖ ደልየ ኣለኹ፣ እኹል ሓበሬታ እንተ ደኣ ረኺቦም፣ ብፍላይ እቶም ደምሒት ኣብ ውሽጢ ሃገረ ኤርትራ፣ እቲ ዝግበር ዘሎ ምንቅስቓስ ቁሩብ ኢንፎርሜሽን በጨቕ ኢሉና ኣሎ፣ ጌና ኣየረጋገጽናዮን ዝበላ ኣረጋጊጹ ኣብዚኣ ኣስተምህሮ ክህበና፣ ብልቢ እላበዎ ኣለኹ። ምኽንያቱ ከምቲ ኩሉ ግዜ ንዛረቦ፣ እዚ ስርዓት እዚ ነቲ ቆፎ ንህቢ ብቆፎ ኣንበጣ ክቕይሮ ስለ ዝደሊ ዘሎ፣ ንሕና ከዓኒ ብልክዕ እቲ ኩነታቱ ክንፈልጦ ስለ ንደሊ፣ ወዲ ሓድሽ ሓቢቢ ኣብዚኣ ጽጹይ ሓበሬታ ምስ ረኸብኩም ኣብ ገለ እዋንካ ቅልቅል ኢልካ ኣስተምህሮ ክትህበና ደስ ይብለኒ። ብዝተረፈ ዓወትን ኣሳልጦን ኣጆኹም። በዛ ሒዝኩማ ዘለኹም ኣገባብ ከኣ ብርግጽ ኣብ ዓወት ክብጻሕ ከም ዝከኣል ኣነ ርግጸኛ እየ። ልዕሊ ኩሉ እትሞ ዘለኹም ዕላማታት ምስ ኩለን ውድባት ኮንካ ብሓንሳእ ግንባር ፈጢርካ ኣንጻር ስርዓት ጠጠው ምባል ማለት ንህዝቢ ኤርትራ ቁስሉ ምሕዋይ ማለት እዩ። የቐንየለይ ማይክ ፍሪ። ኣነ እዚኣ እንደ ጸልኣ እንደ 10 ግዜ ሚክ ምሓዝ። ሰምሃረይ እንድሕር እዛ ሒዞማ ሕዝዋ ባዕልኩም ሓዩ። ኣለኹ። እወ ጽቡቕ። ኤኒወይ ናይ ዓንተቦይ ክሕሰብ የብሉን። እቲ ቁም ነገር ሕጂ ክንዛረቦ ኢና ዘሎ ከማን መስለኒ ኣይነበረን። ወፂኡ ለይለይ ሕጂ ግን እንዳማሕና ክነግሮ እሱ እዩ። እንታይ እቲ ሓቂ ሎሚ እቲ ግዜ ንሪኦ ኢና ዘለና ኣብ ዘይምትእምማን ዝበፃሕናሉ ደቂ ሰባት በቃ በብጉጅለ በብሓደ ናቶም ስነ ሓሳብ ነሕልፍ ኣለና እንዳበሉ ዝተፈላለየ ዓይነት ትግርኛ ንሰምዓሉ። ገሌና እውን ዳርጋ እንታይ ማለትሲ እቲ በቃ የእምሮናሲ ብሰሓትና ሰባት ኢና መሊእና ዘለና። ናይ ብሓቂ ካብቲ ዘሕዝነኒ ነገር ኣነ እቲ ናይ ኣእምሮ ምቁፅፃር ዝበሃል ንባዕሉስ ኣጥፊእና ኣለና። እዚ ድማ እንታይ ይመስለና ብጣዕሚ ነቂሕና ከም ዘለና ጌርና ኢና ንነብስና ንወስዳ። ሓደ ሰብ እንተ እቲ ናቱ ሜንታሊቲ እሱ ጥራይ እዩ፣ ኣነ ስፔሻል እዚ ሜንታሊቲ ጥራይ እዩ ዝሰርሕ፣ እዚ ሜንታሊቲ ካልእ ሓሳብ ኣይሰምዕን እዩ፣ ዕፁው እዩ። ምክንያቱም እዚ ሜንታል እዚ ርእሲ ናተይ ስፔሻል እዩ ዝብል እንተኮይኑ ምስ ፅላለ እዩ ዝኣቱ። ምክንያቱም ወይ ሳይኮሎጂ ክረአ ክኽእል ኣለዎ ኣብቶም ናይ ስነ ኣእምሮ፣ ወይ ድማ ንነብሱ ክምርምራ ክኽእል ኣለዎ። ካብቲ ናይዚ ጋሻ ዘሐጎሰኒ ነገር ግን ኣብኡ ክኣቱ ማለት እዩ ድሒረ። እንታይ እዩ ካብቲ ዘሐጎሰኒ? መጀመርያ ካብ ስምዒታት ነፃ እዩ ነይሩ። ካብቲ ተዓዘብክዎ ካብ ስምዒታት ነፃ እዩ ነይሩ። እንታይ ንክትብል ደሊኻ ተባሂለ ካብቲ ዝሕተተሉ ዝነበረ ከም ኣባል ናይ ተጋድሎ ሓርነት ኤርትራ፣ ከም ኣባል ናይ ህዝባዊ ግንባር ሓርነት ኤርትራ፣ ካብ ተጋድሎ ሓርነትና ናብ ህዝባዊ ግንባር ኣብ ዝመፀሉ ንዝነበረ ኣኼባታት፣ ንዝህቦም ዝነበረ መርገፂታት፣ ነቲ ናቱ ንቕሓት እውን ድሮ ነቒሑ ዝነበሮ ሽዑ እውን እቲ ንዕኡ ዘገድሶ እቲ መሪሕነት ናይቲ ሽዑ ዝነበረ ደይኮነስ እቲ ዕላማ ናይቲ ሃገር፣ እታ ዓባይ ነጥቢ ዝሃረማ ብኣ ንሱ ነቲ ሃገር ነፃ ከውፅእ ከባዕድ ኢሉ ዝኸይድ ዝነበረ ተጋዳላይ ኣብ ጎኑ ኮይኑ ንናፅነት ሃገሩ እንተዘይኮነ ነቲ ሽዑ ዝነበረ ፀገማት ወይ ከዓ ስነ ሓሳብ ናይቲ መሪሕነት ኣብ ግምት ከየእተወ ከምቲ ኩሉ ተጋዳላይ ነዛ ሃገር እዚኣ ነፃ ከውፅእ፣ ንዓይ ዘገድሰኒ ሃገረይ ነፃ ምውፃእ እዩ። ኣብ ቅድመይ ተገቲሩ ዘሎ ሓደ ፀላኢ እዩ። ነዚ ባዕዳዊ ፀላኢ ምእላይ እሞኒ ብድሕሪኡ እታ ሃገር እቲኣ ናብ ህዝቢ ክትወድቕ እያ ካብቶም ዝብሉ እሱ ጥራይ ደይኮኑስ ድሒሮም እውን ከም በዓል ቢተወደድ ኣብርሃን ካልኦትን ዝደገሞ ዓይነት ዘረባ ብምዝራቡ ብጣዕሚ መሲጡኒ። ወላ እውን ኣብቲ እዋን እቲ ዝነበረ ስነ ሓሳብ እንታይ ከም ዝነበረ እውን ገሊፁ። ካብቲ ሽዑ ዝነበረ ኣተሓሳስባታት ወይ ከዓ ጂኦፖለቲክስ ካብኡ ዝብገስ ከም ዝነበረ ከም ዘይድግፎን እንተኾነ ግን እቲ ዕላማ ዘሎ ፀላኢ ዝዓቢ ስለ ዝነበረ ነቲ ፀላኢ ኣሊኻ ንድሕሪኡ ግን ንዳግማይ ከምቲ ኣብ ሪከርድ ዝሰማዕናዮ ናይቶም ገለገለ ዘስምዑና እውን ናይ ባዕሉ ቢተወደድ ልክዕ ከምኡ ኮይኑ ተሰሚዑኒ። ልዕሊ ኩሉ እቲ ቁንዕና ናቱ ብዙሕ ሕቶታት ክሕተት ከሎ ገለ ሕቶታት እውን ኣዋጠርቲ ሕቶታት ሓቲቶሞ። ካብቲ ዘገረምቲ ሓለይቲ ናትና ተመሲሎም ኣነ ናይ ስለ ትውክል ክዛረባ እየ እዚኣ። ከም ሓለይቲ ናይቶም ካልኦት ብሄራት ተመሲልካ ወይ ከዓ ንሓደ ውድብ ናይ ሓደ ዓይነት ቋንቋ ወይ ከዓ ናይ ሓደ እዚ ደኣ ውድብ ትግርኛ ደይትብልዎ ገለ ዓይነት ኢልካ ተዛሪብካ ሽዑ እኳ 98 ኣይነበረን ዳርጋ ፐርሰንቴጅ ኣዶ ነቲ ህዝቢ ቆፂርዎ ድዩ ወላ እንታይ ይርዳእንን 70ን ገለን ፐርሰንት ወላ 80 ፐርሰንት ትግርኛ እዮም እሞ ትግርኛ ደይትብልዎ እዩ። ብመሰረቱ እዚ እቲ ክዛረቦ ዝግብኦ ሓደ ትግርኛ ከምዚ ኢሉ ክሓትት እውን ኣይግብኦን እዩ። ቁንዑን ኣይኮነን። መሰሉ እኳ ተኾነ ክዛረብ እቲ ጉድለት ግን ናይቲ ካሊእ ወዲ ብሄር ዘሎ ናይ ብርኩታ ናተይ ናይ እረ ናይ መን ናይ ዘለና ብምሉእና ሙስሊም ንበሃል ወይ ከዓ እዞም ኣብዚ ዘለና ደቂ ዝተፈላለየ ብሄራት ዘለና ናትና ድኽመት እዩ። ናይ ስመር ድኽመት ኣይኮነን እዚ። ናይ ስመር ድኽመት ክኸውን ኣይክእልን። ብመሰረቱ ግን ኣነ ከም ዝፈልጦ፣ ሕጂ ከዓ ከም ዘፅናዕክዎ፣ እቲ ዝበዝሐ ካብ ካልእ ብሄራት ዘለዎ ስመር እዩ። ኣርባዕተ ነጥቢ ኣቐምጠላ ደሊ። ካብቲ ዝተዓዘብክዎን ዝረኣኽዎን ብሕብረ ብሄራዊ ዝተወደቡ ዝበዝሑ ደቂ ስመር እዩ። እዚ እምንቶ እዩ። እንተኾነ ግን እንታይ ኣለና ንሕና ኤርትራውያን? ሕጂ እዚ ሰብ እዚ ክዛረብ ከሎ እንታይ እዩ ተባሂሉ ሕተት ነይሩ? ተጋዳላይ ድዩ? ብጣዕሚ ካብቲ ዘሕዘነኒ፣ ብጣዕሚ ካብቲ ዘገረመኒ፣ ተጋዳላይ ድዩ? እንታይ ከኢሉ? በቃ ተጋዳላይ እንተኾይኑ ከም ሓደ በቃ ወላ ሓንቲ ነገር ገሪሙኒ፣ በቃ ኣነ ኣስደሚሙኒ። ኣነ ተጋዳላይ ኣይኮንኩን፣ ገድሊ እውን ኣየርከብኩሉን። ኣይከድሊ ተጋዳላይ ድዩ ሰብዚ? ወይ ከዓኒ እቲ ሰብ እቲ ዝዛረቦ ዘሎ ነጥብታት ከይሓዝ ካብቲ መጀመርያ ሰማዕናዮ ሰብዚ ግን እቲ ተጋዳላይ ጥራይ ገባር እየ ድብል እውን ከምዚ ይዛረብኒ። እቲ ኩሉ ይነበርኩን ድብል ሰብ ከምዚ ገይሩ ቅኑዕ ሓቂ ኣይዛረብን እዩ። ምናልባት እቶም ኣብ መወዳእታ ዝኣተዉ እውን ሲ ከምዚ ኖርማል በቃ ክተን መልሲ ንሓደ ነገር ሲ ብጣዕሚ ኣነ ዝገርመኒ ኣደኖ ኣነ ደቂ ሰባት ስፔሻል ኮይኖም ነብሶም ዝሓስብዋ እንተኮይኖም ምስኦም ምዝራቡ ኣሸጋሪ እዩ። ምክንያቱም ኩሉ ግዜ ንነብሱ ስፔሻል ኮይኑ ዝወስዳ ደንቆሮ እዩ። እዚ ሰብ እዚ እንታይ ኢሉና? እንታይ ኢሉና እዚ ሰብ እዚ? ኣነ እዛረብ ኣለኹ እዚ ንዓይ ሚዛነይ ህዝቢ እዩ። ንዓይ እንታይ ከም ምዃነይ ትነግሩኒ ንስኹም ኢኹም። መወዳእታ እውን ርእይቶ ሃቡኒ። ዝተጋገኽዎ ክህሉ ኣሎ። ክዛረብ ከለኹ እውን ኣብ ትግርኛ፣ ትግርኛ ክጥወ ስለ ዝኽእል፣ ዝጠውይዎ ከዓ ብዙሓት ስለ ዘለዉ፣ ጌጋ ኮይኑ ዝተሰማዕኩም ኢኻ ሓተኩም። ኣነ ህዝበይ ዘቐይም ነገር ኣይደልን እየ። ኣነ ድማ ምሁር ኣይኮንኩን። ዋላ እውን እቲ መጀመርያ ክዛረብ እቲ ደረጃ ትምህርተይ እውን ትሑት እዩ ነይሩ ክብል እንከሎ፣ ካብቶም ፕሮፌሰራት በረኸት ዶ ወላ መን ዶ ወላ መን እዮም ዝብሎ፣ እዚ ተኽላይ ባይሩ ወላ መን እዮም ዝብሎ፣ እንታይ ዶ ሰሚዕና ኢና? እቶም ፕሮፌሰራት ዝበሃሉ፣ ናይ ቀደም ተጋደልቲ ዝበሃሉ ናይ ጀብሃ በዓል ሕሉይ ተኽላይ ባይሩ ወላ ዶክተር በረኸት እንታይ ዶ ንሰምዕ ኣለና ኢና? You are the best። ንስኻ ትበልጽ። ምኽንያቱ ንስኻ ነታ ናትካ፣ ነታ ምስልኻ ትኽክል ጌርካ ከየዕበኻ ከየንኣስካ። ብኣንጻሩ ግን ኣነ ክነግረካ ኣይፈልጠካን እየ። እስኻ ብሱል ካድር ኢኻ። እታ ዘይገለጽካያ ብስለት ከም ዘለካ፣ ዓቕሚ ከም ዘለካ፣ ንህዝቢ ክተረድእ ከም ትኽእልን ሓሳብ ናይ ህዝቢ ከም ትፈልጥን ምስ ህዝቢ እውን ክትረዳዳእ ትኽእል ሲቪላዊ ካድር ኢኻ። ንምንታይ ንዝብል ምናልባት እዚ ንቕሓት እዚ ካበይ ኣምጺኻዮ ኣነ ይርዳእኒ እዩ ቁሩብ ካብቲ ንስኻ ዝሃብካዮ። ግን ምስ ሓደ ሕብረተሰብ ከምዚ ናትካ ጥራይ ክላዘብ ዝኽእል ምስ ሓደ ንኣብነት ንሕና ህዝቢ ኢና። ነቲ ንዓኻ ዝመጸካ ሕቶ በቲ ናትካ ቅንዕና መሊስናዮ። ኣነ ካልእ ሰብ ተዝኸውን ልክዕ እቲ ሓቀኛ ብርሃን ዝሓተቶ እውን ምሓተትኩ። ስለምንታይ? ግዜኡ ግዜ ተንኮል ስለ ዝኾነ፣ ግዜኡ ግዜ ክፍኣት ስለ ዝኾነ፣ ግዜኡ ግዜ ቃልሲ ዘይኮነስ ግዜኡ ግዜ ምቁንጻብ ስለ ዝኾነ፣ ኣለኹም ዶ ብሄራት፣ ኣለኹም ዶ ኣስላም ኢለ ምሓተትኩ። ምኽንያቱም እዚ ግዜ እዚ ናይ ተንኮል፣ ናይ ክፍኣት፣ እቲ ሓደ ነቲ ሓደ ከፍርስ፣ ኣብ ነንሕድሕድካ ምፍርራስ እንተዘይኮነ ሓቢርካ ናይ ምኻድ የለን። እቲ ሓደ ነቲ ሓደ ቀንኣሉ። ወላ ሓደ ምንቅስቃስ ይኹን ውልቀ ሰብ ጽቡቅ ክኸይድ ተሪኢኻዮ፣ ቅኑዕ ኮይኑ ጽቡቅ ዝና እንተለዎ ከመይ ገይሩ ይፈርስ ኢልና ጥራይ ስለ ንሓስብ፣ ኣነ እውን ምናልባት ከም ወዲ ህዝቢ ከምኡ ኢለ ምሓተትኩኻ። ግን እቲ ቅንዕናኻ ንኹሉ ስዒርዎ። እቲ ናትካ ኣዘራርባ ድማ ንኹላትና መሲጡና። ኣብዚ ካብቶም ዝፈልጦም ኣዕሩኽተይ ወይ ከዓ ብጣዕሚ ዘኽብሮም ኣኽሊሉ መብራህቱ፣ ሰናይ ኣለዉ ካልኦት። ምናልባት ብርኩታ ስለ ዘይሰምዖ ኣብ ርእይቶ ይእትዎን እየ። ብጣዕሚ ንሶም ከድንቑኻ ርኸዮም፣ ከምኡ እውን ህዝበይ ኩላትና ኣድኒቕናካ። እቶም ማለት፣ ኣነ ካብቲ ስምዒቶም ዝርእዮም ኣዘራርብኦም፣ እቶም ቃንዛ ህዝብና ዝስምዓና፣ ያዕለሽ እቶም ካልኦት ስለ ዘይፈልጠኩም እየ። ነቶም ብቐረባ ጽቡቕ ሌላ ዝገበርኩም ምስኦም ኣብ ርእይቶን ኣብ ኮመንትን። እዚ ድማ እንታይ ደርእየካ? እዋ፣ ንስኻ ኣብሶሉትሊ ሰብኣይ ኢኻ፣ ኣቡ ሱላ ከምኡ እውን። ስለዚ ኣነ ሓንቲ ነገር ክብለካ ዝደሊ፣ ክትቃለሱላ ዝግባኣኩም ምናልባት ኣብ ኮመንት፣ እቲ መሪሕነት ናትኩም ክቀያየር ከም ዘለዎ፣ እቲ መሪሕነት ናትኩም ልክዕ ከምዚ ናይ ኢሳያስ ከይከውን ከም በዓል ወዲ ጥፍኣ፣ እታ ሓንቲ ጉድለት ናትኩም ዘላ ኢለ ደኣምና፣ ምቅያራት ቀጻሊ ክግበር ከም ዘለዎ ከዓ ለበዋ የሕልፈልካ። ስለምንታይሲ፣ ወዲ ጽብሃ ይተኣለ እኳ እዩ፣ ንፉዕ እዩ፣ በዓል መትከል እዩ። እንተኾነ ግን ካብቲ መራሒ ውድብ ዘሎ ኣብ ታራ ክምለስ ምኽትል ድዩ ክኸውን ገለ ኮይኑ ኮይኑ ይሰርሕ። ምንታን እቲ ምቅያራት ህዝቢ ክሪኦ ስለ ዘለዎ፣ ምክንያቱም ህዝቢ ነዚ ክርኢ ደሊ። ስለምንታይ ኤርትራ ስልጣን ምስ ሓዝና ካብ ስልጣን ነግፈረክ ክንብል ኣይንደልን ኢና። ስለዚ እቲ ሰብ እቲ ኣነ ብኣካል ናቱ ቃለ መጠይቕ ሰሚዐ ፌስቡክ ብጣዕሚ እየ ዘድንቖ። ግን ፅቡቅ እዩ ከዓኒ ከምኡ ምትኽኻኣት። እዚ ርእይቶ ናተይ እዩ፣ ጌጋ እውን ክኸውን ይኽእል እዩ። ኣነ እውን ከምቲ ዝበልካዮ ጌጋ እውን ክኸውን ይኽእል እዩ። ካብኡ ዝርከብ ረብሓታት እውን ክህልወኩም ይኽእል እዩ። ግን እቲ መትከል ወይ ከዓ እቲ ኣከያይዳ ምእንታን ክፅብቕ ኢለ እየ። ካልእ ኦልረዲ እንታይ እዩ ከምዚ ናትካ እንተዝበዝሑ ዝበልኩኻ ኣነ ይምነ ከምዚ ናትካ ክኸውን፣ ግን ከም ዝተመነኻዮ ኣይኮነን። እንታይ ማለትካ እዩ ተልካኒ፣ ኩሉ ግዜ ሓደ ሰብ ንዓይ ዘገድሰኒ ካብ ሓደ ዘይፍትሓዊ መሓመድ፣ ካብ ሓደ ዘይፍትሓዊ ብርኩታ ወይ ካብ ሓደ ዘይፍትሓዊ ሰናይ፣ ብሕፅር ዝበለ ደሓን ሰናይ፣ ካብ ሓደ ዘይፍትሓዊ ስዒድ መሓመድ ብርኩታ፣ እቲ ፍትሓዊ ሃገራዊ ድዩ ኒክኔምካ ዘሎ ሽምካ ኣይፈልጦን እየ፣ ንስኻ ትሕሸኒ። ስለምንታይ ንዝብል ንዓይ ወይ ከዓ ነዚ መፅእ ዘሎ ወለዶታይ ወይ ከዓ ነቲ ወላ ማይኖሪቲ ኣነ ዝነብሮ ብሄራት ይኹን ዘገድሶ መን ይመስለካ ኣሎ? ንኩሉ ኤርትራዊ ማዕረ ገይሩ ክርኢ ዝኽእል፣ እዛ ሃገር እዚኣ ናይ ኩሉ ምዃና፣ እዛ ሃገር እዚኣ ብማዕረ ንመሓደረላ፣ ኢኳል ሌጋሊቲ ሃልዩና፣ ብማዕረ ድማ መሰልና ንረኽበልና፣ ወዲ እቲ ኣነ ኣብ ዓደይ፣ ኣብታ ዝነብረላ ኣብ ዓደይ፣ ወዲ ዓደይ ክመርሓኒ፣ እቲ ወዲ ዓደይ ተወኪሉ ድማ ናብ ባይቶ መፅዩ፣ ኣብቲ ሰርኩላር ጋቨርንመንት ድማ እጃም ክህልዎ፣ ጉዳየይ ድማ እሱ ክሪኤለይ፣ እዚ እየ ዝደሊ። እዚ ድማ ካባኹም እየ ክረኽቦ ዝኽእል ኣነ፣ ካባኻን ከማኻን ዝኣመሰሉ እምበር፣ ምኽንያቱም ሽም ናይ ሽም ናይ ዝሓዝካ ኣይኮነን፣ ስዒድ መሓመድ ዓብዱ ናይ ዝኸንኩ ኣይኮነን። ስለዚ በዚ እየ ከዓ ኣነ ካብቲ ፍትሓዊ ወዲ ሓወበይ እስኻ ትሕሸኒ ዝበልኩኻ። ኤርትራውያን ከዓ እዚ እዩ ዝተርፈና ዘሎ። ኤርትራውያን ንድሕሪት ዝምልሰና ዘሎ ዓደይ ዓድኻ፣ ኣውራጃይ ኣውራጃኻ፣ ሃይማኖተይ ሃይማኖትካ፣ እንዳይ እንዳኻ እዩ። ከምኡ እንተዝኸውን ነይሩ ሶማላውያን ሓደ ብሄር ሓደ ሃይማኖት እዮም። እንተኾነ ግን ብሓበራ ክነብሩ ይከኣሉን። ስለዚ ካብዚ ኣብነት ወሲደ እየ እምበኣር ኣነ ካብቲ ፍትሓዊ ምዃንካ ዝበልኩኻ፣ ወላ እውን ሙሉእ ብሙሉእ ክውድኣልካ ኣይደልን እየ። ግን ኣብ መወዳእታ ሓንቲ ቃል እንታይ ተዛሪብካ፣ እዚ ሕጂ ተዛረብክዎ ክሳብ ናይ መወዳእታ መትከለይ ዝኸደሉ እየ ኢልካ እሞኒ፣ ኩላትና ኣብ ጎንኻ ኣለና። ኣጆኻ ኣይትሕመቕ። ኣነ እንታይ እየ ክብለኩም ዝደሊ፣ እስኻ ይኹን ስመር ኩን ኩሉ ተቓላሳይ፣ ኩሉ ኣንጻር እዚ ስርዓት እዚ ዝቃለስ ኣጆና ኣብ ጎንኹም ኣለና። ብኩሉ ነገር ድማኒ ጎንኹም ክንስለፍ ኢና እብል። ካብዚ ንላዕሊ ተዛሪበ ነቶም ካልኦት ምህሳይ ስለ ዝኸውን፣ ዮሃና እብለካ፣ እንቋዕ ኣብ ናይ ሎማዓንቲ ዝገበርካዮ ቃለ መጠይቕ ዕዉት ኮንካ ወጻኻ። እዚ ዓወትካ ከኣኒ ዓወት ናትካ ጥራይ ዘይኮነስ ነቲ ውድብካ እውን ጽቡቕ ሽም ስለ ዝኾነ፣ ኩሉ ግዜ እንታይ ኢኻ ኢልካ ሓዝዋ እዚኣ ምስ ብዙሓት ዝከራኸረላ ሓደ ምንቅስቓስ መትከል እንተለዎ፣ ሓደ ምንቅስቓስ ናቱ ማኒፌስቶ ሕጊ እንተለዎ፣ እቲ ወዲ እቲ ምንቅስቓስ ሓላፊ ይኹን ተራ ብኡ ተቐይዱ ክኸይድ ከም ዘለዎ፣ ናይቲ ምንቅስቓስ መልእክቲ ድማ ከብጽሕ ከም ዘለዎ፣ መትከላት ካብቲ ናይ ምንቅስቓስ እንዳወፀ ክዛረብ እንተኾይኑ ድማ፣ እዚ ድማ ከምቲ ትዛረቦ ዝነበርካ ብውልቀይ እምነተይ ከኣ እንዳበለ፣ እምነተይ ከኣ ብወልቀይ እዚ መስል እንዳበለ ንክልቲኡ ነጻጺሉ ብትንታነ ዝህብ፣ ወላ እቲ ውልቃዊ እምነቱ ካብቲ ውድባዊ እምነቱ ብዙሕ ዘይፈላለ፣ እቲ ውልቃዊ እምነቱ ከምዚ ናትካ ኣብቲ ሓቂ፣ ኣብ ታሪኽ ናይ ዝሓለፈ ናይ ጀብሃ ድዩ ናይ ሻዕብያ ሓቀኛ ዘረባ ተዛሪቡ፣ ኣብቲ ሕጂ ዘሎ ግን እቲ ሓቀኛ መትከል ናይቲ ስምረት እዚ መስል ናተይ ከኣ እዚ እዩ ምባልካ ኣደኖ። ኣነ ኣገናዕ ኢለካ ኣለኹ። ካማኻ ብዙሑ ዕዉት ወዲ ህዝቢ ዝብለካ ነገር እንተለኒ፣ ቅድሜኻ ጥራይ ጻዕዳ ኩነካ ኣብ ጎንኻ ኣለና። የቐንየለይ። ማይክ ፍሪ። ንዛረብ ዶ? ሓሽሽ ኣለኻ ድያ? ስማዕ ኣለኹ። እወ፣ እወ፣ ኣለኹ ዝዓርከይ። ኦኬ፣ መጀመርታ ነመስግነካ። ንመጀመርያ ዘሐጉሰኒ ጋሻ እንተሎ ሎሚ ፍቕሪ ሃገር። ታንክ ዩ። ማለት ብጣዕሚ ብጣዕሚ ኦነስት ዝኾነ ጋሻ ሎሚ ዓዲምካ ማለት እዩ። ኣለኹ ኣለኹ ብርኩት ሓወይ። ሃገር እፈልጠካ እየ ኣነ፣ ብሓንሳእ ኢና ነርና። እቲ ትዛረቦ ዘለኻን እቲ ብግብሪ ትገብሮ ዝነበርካን እፈልጠካ እየ። ናይ ብሓቂ ብጣዕሚ እየ ዘድንቐካ። ንዝኾነ ይኹን ሪስክታት ዋላ ንዝኾነ ዝመፅእ ዝነበሮ ጋሽ ብትብዓት ትሓቶ ዝነበርካ ዝዝክሮ እየ ጽቡቅ ገይረ። ስለዚ ካብቲ ሕቶታት ዝሓተትኩ እውን ብርእይቶይ ኢኻ ኢልካ ከማን በቲ ውድብ ዘይኮነ ብርእይቶይ ዝበልካየን ሰለስተ ሕቶታት ዝሓተትኩኻ ናይ ብሓቂ ዓጊበሉ። እተን ብርእይቶኻ ጥራይ ዘይኮነ ውድብካ እውን ከምኡ ንኽኣምን በዓል ምሉእ ተስፋ እየ። ከመይ እንድሕር ኢልካኒ፣ መሊስካለይ። ቀዳምነት ህዝቢ ኢና ንሰርዕ ኢልካ። ሃገር ዝምልከት ከዓ እቲ ናይ ባድመ ዲኻ ዝምልከት ከዓ ድሒሩ ይረአ። ልክዕ ጽቡቕ ኣለኻ። ሰረገላ ቅድሚ ፈረስ ምግባር ኣነ ንባዕለይ ኣይኣምነሉን እየ። ከምኡ ዝብሉ ኣለዉ። ጉዳይ ህዝቢ ተገቲሩ እናሃለወ ከሎ ካሊእ ካሊእ ቀጸላታት የምጽኡ። ጸላኢኻ መን እዩ ትብሎም? ወያነን ህግደፍን ይብሉኻ። ነዚ ግን ፈላሊኻ ኣቕሚጥካዮ ኣለኻ። ኣነ ከም ርድኢተይ ከምቲ ሰማረይ ክብሎ ዘምሰየ ዝጸንሐ ብሓቂ ኣሚነልካ ማለት ሲ ሓደ ሰብ ዶክተር ፕሮፌሰር ገለመለ ናይ ዝበለ ዘይኮነ እቲ ቅንዕና እቲ ነፃ ኮይንካ ስኽፍ ከይበልካ እገለ ሓደ ከይብለኒ እዚኦም ከምዚ ከይብሉኒ ከይበልካ ብትብዓት ምምላስካ ሓደ ካብቲ ኣወንታዊ። ኣነ ሕጂ ብፍላይ ኣብ ክስታይ ፀቒጠ ዝበልኩኻ ህዝባዊ ግንባር እትው ምስ በለ እዚ ተጋዳላይ ኩሉ ረቢሑ ማለት ኣይኮነን። እንታይ ደኣ እቶም ኤሊታት እቶም ኣለና ዝብሉ ግን ኩሉ እቲ ጽፍሕታት ዝምልከቶምን ዘይምልከቶምን ቦታ ነቲ ህዝቢ ዓምፂፆም ጎቢጦም ሒዞምዎ እዮም። ግን ነዚ ከዓ ጽቡቅ ጌርካ ኮፍ ኣቢልካዮ። መጀመርያ ናብ ንቡር ክምለሱ ነይርዎም። እቲ ህዝቢ ናይቲ ሕብረተሰብ ባህልን ተመሊሶም ካብቲ ውትድርና ዝፀንሕዎ ዳግም ኖርማሊቲ መፂኦም ክሰርሕ ዝግብኦ ይሰርሕ፣ ክፋኖ ዝግብኦ ከዓ ብግቡእ። እዚ ብጣዕሚ ቀሊል ዘረባ ኣይኮነን። ከምኡውን ካልእ ኣስፊሕካ ገሊፅካዮ ማለት እዩ። ካብቲ ዘሐጉስ ነገራት እቲ ካልእ ከዓ ካብቲ ዝተዛረብካዮ ኣብቲ ናይ ውድብካ ኣቲኻ እውን መሪሕነት ልክዕ ቀረባ ኣብቲ ብግብ ክኾነሉ ዝግባእ ኣብቲ ግንባር ብቐረባ ክኸውን ኣለዎ ኢልካ። ናይ ብሓቂ ነጥቢ እያ እዚኣ። ኣብ ኣሜሪካ ኣብ ኣውሮጳ ኮይንካ ሓላፍነት ተሸኪምካ ኣብ ግንባራት ሰራዊት እናተንቀሳቐሰን እናተጣፍአን ኣራጢጥካ ኣብ ወፃኢ ኮይንካ እዚ ናይ ብሓቂ ካብቲ ሓደ ኣወንታዊ ኣተሓሳስባ ዘቕረብካዮ ማለት እዩ። ምክንያቱ ሎሚ ዳርጋ ተፈላለጢ ዝኾነ ግዜ እዩ ኮይኑ ዘሎ። መብዛሕትኡ ሓላፊ ዝበሃል እቲ ላዕለዋይ ኣብ ደገ፣ ኣብ ኣውሮጳ፣ ኣብ ኣሜሪካ፣ እቲ ብግብሪ ዘሎ ከዓ ኣብ ሜዳ። እዚ ሕጂ ካብቲ ጽቡቕ ዝተዛረብካዮ ብመሪሕነት ብቑዕ ዝኾነ ሰብ ወይ መሪሕነት ኣለኹ ክብል ዝብል ኣካል ኣብቲ ግንባር ክጸጋዕ ኣለዎ ብግብሪ ዝበልካያ እዛ ናይ ብሓቂ ቅብልቲ ስነ ሓሳብ እያ። ስለዚ ከምዚ ሰምሃር ክገልጾ ዝጸንሐ እስኻ ናይ ብሓቂ እቲ ኣሚንካ ሒዝካዮ ዘለኻ ፊድባክ ካብ ህዝቢ ትረኽቦ ዘለኻ እውን ሓደ ዓቢ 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 መርትዖ እዩ። እዚ ውድብካ ደጊሙ ክሪኦ ይግባእ። ነዚ ፊድባክ ማለት ነዚ መልሲ ዕንጋለ ዝበሃል ብትግርኛ ይመስለኒ ክሰምዖን ክሪኦን ክኽእል ኣለዎ። ስምረት መንእሰያት ብዙሕ ነጢፉ ጸኒሑ ክብሎ ኣይክእልን ኣብ ዝሓለፈ ዓመታት። ኣብዚ ክትዛረቦ ዘምስኻ ግን ብኸመይ ዓይነት እንድሕሪ ክኸይድ ክኢሉ በዚ ናትካ መርገጺ ናይ ብሓቂ ተሓዲሱ ኣሎ ማለት እዩ። ብፍላይ ከዓ እዚ ናትካ መርገፂ ኣሚኖም ክኸዱ እንተኽኢሎም ብሓቂ ለውጢ ክመፅእ ምዃኑ ይኣምን። እዚ ናተይ ርእይቶ ማለት እዩ። ምናልባሽ ግን ሃገር ወዲ ሓድሽ እዚ ናተይ ስምዕዎ እንዶ ስምዑኒ እንዶ ክትብሎም ምናልባሽ ዘይልሙድ ክኸውን ይኽእል። ዝሃብክዎ ከም ጋሻ ኮይነ ኣብ ሕድሪ ጀጋኑና ስምዕዎ በዚ ናተይ ኪዱ ክትብሎም ከለኻ ምናልባሽ ኤርትራዊ ኩሉ ግዜ ኣይ ፖዘቲቭ መልሲ ዘይክትወሃብ እውን ተኽእሎ ክህሉ ይኽእል እዩ። እቲ ሓቂ ግን ንሱ ኣይኮነን። ብዙሕ ተሰሚዑ እዩ ናይ ጋሻ ምዃን ኣብ ዝተፈላለየ ሩማት። ከምዚ ናትካ ግን ንፁር ዝኾነ ንዓይ ናይ ብሓቂ ንምግናን ወይ ጋሻ ምንኣድ ገለ ኢለ ኣይፈልጥን። ዘይኮነስ እቲ ሓቂ ባይታ ወይ ከዓ እቲ ክንሰምዖ ዘምሰኹ ማለት እዩ። ኣብቲ መጀመርያ ኣይነበርኩን፣ ኣብቲ ፍርቂ ገለ ምስ ኣተኹ ግን ዝሰማዕኽዎ ናይ ብሓቂ ካብቲ ዘሐጎሰኒ ነገር ብኣካል ከዓ ስለ ዝፈልጠካ ማለት እዩ ወዲ ሓድሽ። እቲ ዝፈልጠካ ሕጂ እውን ነፃ ኮይንካ ክትዛረብ ኣምሲኻ ኣብ ናይ ቅድሚ ሕጂ ኢንተርቪውካ እውን ብትብዓት ኩሉ ተንቲንካዮ ኢኻ። እቲ ኩሉ ዝገለፅካዮ ኣብ ኢንተርቪውካ ይኹን ኣብ ገለ ይኹን ብግብሪ ንሪኦ ስለ ዝነበርና ኮፍ ኣቢልካዮ ኢኻ። ሕጂ ከም ጋሻ ኮይንካ ምስ መፃኻ ብጣዕሚ ተሓጒሰ ኣነ። ኣበይ ከም ዘለኻ ኣበየናይ ውድብ ከም ዝነበርካ እውን ኣይፈልጥን ነይረ። በቲ ኢለ በቲ ኢለ ግን ሓንቲ ዘላብዋ እስኻ ከም ተጋዳላይ መጠን እቶም ኣብ ሓላፍነት ዘለዉ ወይ ኣብ ስልጣን ዘለዉ ከም በዓል መድረኽ ክድርጉሕ እየ። ከም መጠቀሚ ወይ ከም መዐወቲ ከይጥቀምሉ ንፅቡቅ ጉዕዞ ትኸዶ ዘለኻ። ፅባሕ ንግሆ እውን ኣብ ኮረሻ ኩድጭ ኢሎም ከዓ ብስም ተጠቂሞም ኣብ ረብሖኦም ከየዕልዎ ክላበወካ ፈቱ። እዚ ሒዝካዮ ዘለኻ ቃልሲ ንፅባሕ ንግሆ ንህዝቢ ከምታ ዝበልካያ ክርከብ ክኽእል ኣለዎ ዝብል እምነትካ መርገፂኻ ኩሉ ኣባልካ ኣብ ጎድ ናትካ እምነት ክሕዝ ክኽእል ኣለዎ። ሕቶ ህዝቢ ቀሊል ኣይኮነን። መብዛሕትአን ውድባት ኣብ ዝኾነ ይኹን ሃገር ምስ ተዓወታ ንህዝቢ። ስለዚ ቃልሲ ኩሉ ግዜ ኣብ ህዝቢ ምስ በፅሐ ንህዝቢ ክርከብ እዩ ዘለዎ። ኣነ ተቃሊሰ እንደ ኣነ ከምዚ ፈጢረ እንደ ስለዚ ኣነ እዚ ሕዞ ስልጣን ኢልካ ናብ ምጭባጥ እዚ ኣብዚ ዘለናዮ ዘበን ኣዝዩ ክንገድፎ ክንክእል ኣለና። ከምዚ ዝሓለፈ ሓደ ተመክሮታትና እዩ ማለት እዩ። ብጀካ ህዝባዊ ግንባር መን ትፈልጥ ኢኻ? ሎሚ ህዝባዊ ግንባር፣ ፅባሕ ህዝባዊ ግንባር ዝበሃል ኣዘራርባ ዝኾነ ይኹን ውድብ ከምኡ ብሕጂ ክደግም ከም ዘይብሉ ንህዝቢ ከረክቦ ከም ዘለዎ ኣብ ኢድ ህዝቢ እቲ ፓወር እንተተጨቢጡ ኩሉ ግዜ ዕውት እያ እታ ሃገር ማለት እዩ። ስለዚ ብጣዕሚ የቐንየለይ። ተሓጒስና ኢና ብኩሉ ክተስተምህሮ ንስኻ። ከምኡ ከዓ ሓሽሻ የቐንየልና ደጊመ ዝበልኳ። ማይክ ፍሪ፣ ታንክ ዩ ህዝበይ።